ናብ ዝፋን ጸጋ ንቕረብ ይብል። ሃሌሉያ። ትብዓት ረኺብና ኣለና። የሱስ ጎይታ እዩ። ሃሌሉያ። ናብ ዝፋኑ ክንኣቱ፣ ዕጣን ክንዓጥን፣ የሱስ ጎይታ እዩ። ብደሙ። ሃሌሉያ። እስከ ሃሌሉያ። ሕጂ ኸኣ በቃ ከነመስግኖ ኢና ንጎይታ። ሃሌሉያ። ክንባርኾ ኢና። ሃሌሉያ። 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 ሃሌሉያ የሱስ። ተመስገን ጎይታ። ባርኸካ ኣለኹ። ሃሌሉያ። ልዕል ኣብለካ ኣለኹ። ሃሌሉያ። ሃሌሉያ። ከምልኸካ እባርኸካ፣ መስዋዕተይ ሒዘ ይመጽእ ናባኻ። ከም ጥዑም ሽቶ ይቶ ናብ መቕደስካ፣ ይቶ ናብ መቕደስካ። ከም ጥዑም ጨና ይሽተት ናብ ዙፋንካ፣ ይሽተት ናብ ዙፋንካ። ከም ጥዑም ሽቶ ይቶ ናብ መቕደስካ፣ ይቶ ናብ መቕደስካ። ከም ጥዑም ጨና ይሽተት ናብ ዙፋንካ፣ ይሽተት ናብ ዙፋንካ። ከምልኸካ፣ ከምልኸካ እባርኸካ፣ መስዋዕተይ ሒዘ ይመጽእ ናባኻ። ከም ጥዑም ሽቶ ይቶ ናብ መቕደስካ፣ ይቶ ናብ መቕደስካ። ከም ጥዑም ጨና ይሽተት ናብ ዙፋንካ፣ ይሽተት ናብ ዙፋንካ። ከም ጥዑም፣ ከም ጥዑም ሽቶ ይቶ ናብ መቕደስካ፣ ይቶ ናብ መቕደስካ። ከም ጥዑም ጨና ይሽተት ናብ ዙፋንካ፣ ይሽተት ናብ ዙፋንካ። ከምልኸካ፣ ከምልኸካ እባርኸካ፣ መስዋዕተይ ሒዘ ይመጽእ ናባኻ። ከም ጥዑም ሽቶ ይቶ ናብ መቕደስካ፣ ይቶ ናብ መቕደስካ። ከም ጥዑም ጨና ይሽተት ናብ ዙፋንካ፣ ይሽተት ናብ ዙፋንካ። ከም ጥዑም፣ ከም ጥዑም ሽቶ ይቶ ናብ ዙፋንካ፣ ይቶ ናብ መቕደስካ። ከም ጥዑም ጨና ይቶ ናብ ዙፋንካ፣ ይቶ ናብ ዙፋንካ። እንካ ይተዓጠነልካ ክቡር መስዋዕተይ፣ እንካ ተቐበሎ የሱስ ኩሉ ኣምልኾይ። ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ። ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ። እንካ፣ እንካ፣ እንካ ይተዓጠነልካ ክቡር መስዋዕተይ። ክቡር መስዋዕተይ እንካ ተቐበሎ የሱስ ኩሉ ኣምልኾይ። ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ። ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ። ነቲ ማሕተም፣ ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ። ንዘለኣለም ህያው ኮይንካ ትነብር በይንኻ፣ ንብዘሎ ንስኻ ፈጢርካ ስለ ፍቓድካ። ክብርን ስብሓትን ዕቤትን ስልጣንን ኣምልኾን ስግደትን ክትወስድ ብቑዕ ኢኻ። ክብርን ስብሓትን ዕቤትን ስልጣንን ኣምልኾን ስግደትን ክትወስድ ንዘለኣለም፣ ንዘለኣለም ህያው ኮይንካ ትነብር በይንኻ። ንብዘሎ ንስኻ ፈጢርካ ስለ ፍቓድካ። ክብርን ስብሓትን ዕቤትን ስልጣንን ኣምልኾን ስግደትን ክትወስድ። ክብርን ክብሪ፣ ክብርን ስብሓትን ዕቤትን ስልጣንን ኣምልኾን ስግደትን ክትወስድ። ክብሪ፣ ክብሪ፣ ክብርን ስብሓትን ዕቤትን ስልጣንን ኣምልኾን ስግደትን ክትወስድ ብቑዕ ኢኻ። ክዝምር እየ፣ ክዕልል እየ፣ ንኽቡር ስምካ ክባርኾ እየ፣ ክውድሶ እየ። የሱስ ንስምካ፣ የሱስ ንስምካ፣ የሱስ፣ የሱስ ንስምካ፣ የሱስ ንስምካ። ክዝምር እየ፣ ክዝምር እየ፣ ክዕልል እየ፣ ንኽቡር ስምካ ክባርኾ እየ፣ ክውድሶ እየ። የሱስ ንስምካ፣ የሱስ ንስምካ፣ የሱስ ንስምካ፣ የሱስ ንስምካ፣ የሱስ፣ የሱስ ንስምካ፣ የሱስ ንስምካ፣ የሱስ፣ የሱስ ንስምካ፣ የሱስ ንስምካ። ከምልኸካ እየ፣ ክባርኸካ፣ መስዋዕተይ ሒዘ ይመጽእ ናባኻ። ከም ጥዑም ሽቶ ይእቶ ናብ መቕደስካ፣ ይእቶ ናብ መቕደስካ። ከም ጥዑም ጨና ይሽተት ናብ ዙፋንካ፣ ይሽተት ናብ ዙፋንካ። ከም ጥዑም ሽቶ ይእቶ ናብ መቕደስካ፣ ይእቶ ናብ መቕደስካ። ከም ጥዑም ጨና ይሽተት ናብ ዙፋንካ፣ ይሽተት ናብ ዙፋንካ። ከምልኸካ፣ ከምልኸካ እየ፣ ክባርኸካ። መስዋዕተይ ሒዘ ይመጽእ ናባኻ። ከም ጥዑም ሽቶ ይእቶ ናብ ዙፋንካ፣ ይሽተት ናብ ዙፋንካ። ከም ጥዑም፣ ከም ጥዑም ሽቶ ይቶ ናብ መቕደስካ፣ ይቶ ናብ መቕደስካ። ከም ጥዑም ጨና ይሽተት ናብ ዙፋንካ፣ ይሽተት ናብ ዙፋንካ። እንካ፣ እንካ ይተዓጸነልካ ክቡር መስዋዕተይ። እንካ ተቐበሎ የሱስ ኩሉ ኣምልኾይ። ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ። ነቲ ማሕተም፣ ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ። ህንካ፣ ህንካ፣ ህንካ ይተዓጠነልካ ክቡር መስዋዕተይ። እንካ ተቐበሎ የሱስ ኩሉ ኣምልኾይ። ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ ዓይንኻ ስዒርካ። ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ። ነቲ ማሕተም፣ ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ። ነቲ ማሕተም፣ ነቲ ማሕተም ክትፈትሖ ብቑዕ ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ። ንዘለኣለም ህያው ኮይንካ ትነብር በይንኻ፣ ንብዘሎ ስኻ ፈጢርካ ስለ ፍቓድካ። ክብርን ስብሓትን ዕቤትን ስልጣንን ኣምልኾን ስግደትን ክትወስድ። ክብሪ፣ ክብሪ፣ ክብርን ስብሓትን ዕቤትን ስልጣንን ኣምልኾን ስግደትን ክትወስድ። ክብሪ፣ ክብሪ፣ ክብርን ስብሓትን ዕቤትን ስልጣንን ኣምልኾን ስግደትን ክትወስድ። ኧረ ክብሪ፣ ክብርን ስብሓትን ዕቤትን ስልጣንን ኣምልኾን ስግደትን ክትወስድ ብቑዕ ኢኻ። ክዝምሬ ክዕልሌ ንኽቡር ስምካ ክባርኾየ ክውድሶየ የሱስ ንስምካ፣ የሱስ ንስምካ፣ የሱስ፣ የሱስ ንስምካ፣ የሱስ ንስምካ። ክዝምሬ፣ ክዝምሬ ክዕልሌ ንኽቡር ስምካ ክባርኾ፣ ክባርኾየ ክውድሶየ የሱስ ንስምካ፣ የሱስ ንስምካ፣ የሱስ፣ የሱስ ንስምካ፣ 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 የሱስ ንስምካ። ካንተ ወደ ማን እሄዳለሁ? አንተ የሕይወት ቃል አለ። ዘመኔን በሙሉ ሰጠሁህ ጌታዬ፣ አንተ የሕይወት ቃል አለ። የሕይወት ምንጭ ነው ጌታ ለተጠማ፣ አንተ የሕይወት ቃል አለ። ምንጭህን፣ ምንጭህን አፍልቀ ጌታ ታረካለ፣ አንተ የሕይወት ቃል አለ። ጌታ ሰላሜ አንተ ኢየሱስ ዕረፍቴ አንተ ጌታ ጌታ ሰላሜ አንተ ኢየሱስ ዕረፍቴ አንተ ካንተ ካንተ ወደ ማን እሄዳለሁ? አንተ የሕይወት ቃል አለ። ዘመኔን ዘመኔን በሙሉ ሰጠሁት ጌታዬ። አንተ የሕይወት ቃል አለ። የሕይወት የሕይወት ምንጭ ነህ ጌታ ለተጠማው። አንተ የሕይወት ቃል አለ። ምንጭህን ምንጭህን አፍልቀህ ጌታ ታረካለህ። አንተ የሕይወት ቃል አለ። ጌታ ሰላሜ ነው አንተ ኢየሱስ ዕረፍቴ ነው አንተ ጌታ ጌታ ሰላሜ ነው አንተ ኢየሱስ ዕረፍቴ ነው አንተ ካንተ ካንተ ወደ ማን እሄዳለሁ? አንተ የሕይወት ቃል አለ። ዘመኔን ዘመኔን በሙሉ ሰጠሁት ጌታዬ። አንተ የሕይወት ቃል አለ። የሕይወት የሕይወት ምንጭ ነው ጌታ ለተጠማ። አንተ የሕይወት ቃል አለ። ምንጭህን ምንጭህን አፍልቀህ ጌታ ታረካለህ። አንተ የሕይወት ቃል አለ። ጌታ ሰላሜ ነው አንተ ኢየሱስ ዕረፍቴ ነው አንተ ጌታ ጌታ ሰላሜ ነው አንተ ኢየሱስ ዕረፍቴ ነው አንተ ጌታ ጌታ ሰላሜ ነው አንተ ኢየሱስ ዕረፍቴ ነው አንተ ጌታ ጌታ ሰላሜ ነው አንተ ኢየሱስ ዕረፍቴ ነው አንተ። ብዙ ምስጋና ብዙ ዝማሬ ወደ ማደሪያህ ይዤ እገባለሁ አምላክ ነህና ስለሚገባህ። ብዙ ምስጋና ብዙ ዝማሬ ወደ ማደሪያህ ይዤ እገባለሁ አምላክ ነህና ስለሚገባህ። አንተ አመልክሃለሁ፣ አንተ አመልክሃለሁ፣ አንተ አመልክሃለሁ፣ አንተ አመልክሃለሁ። እንዳንተ ታማኝ አምላክ ማነው? እንዳንተ ታማኝ አምላክ ማነው? እንዳንተ ታማኝ አምላክ ማነው? እንዳንተ ታማኝ አምላክ ማነው? አንተ አመልክሃለሁ። በብዙ ምስጋና እገባለሁ፣ ደስ አሰኝሃለሁ። በብዙ ዝማሬ እገባለሁ፣ ፊትህን እገባለሁ። በብዙ ዝማሬ እገባለሁ፣ ደስ አሰኝሃለሁ። ምስጋና ሚሰዋ እንደማከብርህ፣ ባንተ ደስ የሚለው ከኔ ጋር ከፍ ከፍ ያርገህ። በአማረ ቅኔ፣ በአማረ መዝሙር፣ ከእልልታ ጋር ኢየሱሴ ይሁን ላንተ ክብር። ምስጋና ሚሰዋ እንደማከብርህ፣ ባንተ ደስ የሚለው ከኔ ጋር ከፍ ከፍ ያርገህ። በአማረ ቅኔ፣ በአማረ መዝሙር፣ ከእልልታ ጋር ኢየሱስ ይሁን ላንተ ክብር። ብዙ ምስጋና፣ ብዙ ዝማሬ ወደ ማደሪያህ ይዤ እገባለሁ፣ አምላክ ነህና ስለሚገባህ። ብዙ፣ ብዙ፣ ብዙ ምስጋና፣ ብዙ ዝማሬ ወደ ማደሪያህ ይዤ እገባለሁ፣ አምላክ ነህና ስለሚገባህ። አንተ አመልክሃለሁ፣ አንተ አመልክሃለሁ፣ አንተ አመልክሃለሁ፣ አንተ አመልክሃለሁ። እንዳንተ ታማኝ አምላክ ማነው? እንዳንተ ታማኝ አምላክ ማነው? እንዳንተ ታማኝ አምላክ ማነው? እንዳንተ ታማኝ አምላክ፣ እንዳንተ፣ እንዳንተ ታማኝ አምላክ ማነው? እንዳንተ ታማኝ አምላክ ማነው? በብዙ ምስጋና እገባለሁ፣ ፊትህን እገባለሁ። በብዙ ምስጋና እገባለሁ፣ ደስ አሰኝሃለሁ። በብዙ ዝማሬ እገባለሁ፣ ፊትህን እገባለሁ። በብዙ ዝማሬ እገባለሁ፣ ደስ አሰኝሃለሁ። ብምስጋና ይኣቱ መቕደስካ፣ ሃረር ይብል ክሪኦ ንገጽካ። ብምስጋና ይኣቱ መቕደስካ፣ ሃረር ይብል ክሪኦ ንገጽካ። ነፍሰይ ትናፍቕ ምህላው ናትካ፣ ከምቲ ትደልዮ መታን ክትኮነካ። ነፍሰይ ትጸምእ ምህላው ናትካ፣ ከምቲ ትደልዮ መታን ክትኮነካ። ብምስጋና፣ ብምስጋና ይኣቱ መቕደስካ፣ ሃረር ይብል ክሪኦ ንገጽካ። ብምስጋና ይኣቱ መቕደስካ፣ ሃረር ይብል ክሪኦ ንገጽካ። ነፍሰይ ትናፍቕ ምህላው ናትካ፣ ከምቲ ትደልዮ መታን ክትኮነካ። ነፍሰይ ትጸምእ ምህላው ናትካ፣ ከምቲ ትደልዮ መታን ክትኮነካ። ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ክንደይ፣ ክንደይ ሰናይ እዩ። ክንደይ፣ ክንደይ ጥዑም እዩ። ክንደይ፣ ክንደይ ሰናይ እዩ። ክንደይ፣ ክንደይ ጥዑም ህላውነትካ እዩ። ሞጎስ ክብረተይ ምህላው ናትካ፣ ሰይፊ ሓበነይ ህላውነትካ እዩ። ጣዕሚ ህይወተይ ምህላው ናትካ፣ ስልቲ ናይ ሕቶይ ኣብቲ የሱሰይ ትርከበሉ፣ ዕጋበት ኣሎ ምልኣት ንኹሉ። ኣብቲ የሱሰይ ትርከበሉ፣ ዕጋበት ኣሎ ምልኣት ንኹሉ። ኣብቲ የሱሰይ፣ ኣብቲ የሱሰይ ትርከበሉ፣ ዕጋበት ኣሎ ምልኣት ንኹሉ። ኣብቲ የሱሰይ፣ ኣብቲ የሱሰይ ትርከበሉ፣ ዕጋበት ኣሎ ምልኣት ንኹሉ። ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ክንደይ፣ ክንደይ ሰናይ እዩ። ክንደይ፣ ክንደይ ጥዑም እዩ። ክንደይ፣ ክንደይ ሰናይ እዩ። ክንደይ፣ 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 ክንደይ ሰናይ እዩ። ክንደይ፣ ክንደይ ጥዑም እዩ። ህላውነትካ እዩ ሞጎስ ክብረተይ፣ ምህላው ናትካ ሰይፊ ሓበነይ። ህላውነትካ እዩ ጣዕሚ ህይወተይ፣ ምህላው ናትካ መልሲ ናይ ሕቶይ። ኣብቲ የሱሰይ፣ ኣብቲ የሱሰይ ትርከበሉ፣ ዕጋበት ኣሎ ምልኣት ንኹሉ። ኣብቲ የሱሰይ፣ ኣብቲ የሱሰይ ትርከበሉ፣ ዕጋበት ኣሎ ምልኣት ንኹሉ። ኣብቲ የሱሰይ፣ ኣብቲ የሱሰይ ትርከበሉ፣ ዕጋበት ኣሎ ምልኣት ንኹሉ። ኣብቲ የሱሰይ፣ ኣብቲ የሱሰይ ትርከበሉ፣ ዕጋበት ኣሎ ምልኣት ንኹሉ። ኣይ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ኣይ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ይኣቱ ናብ ቅድስተ ቅዱሳን፣ ይዓጥነልካ እቲ ክቡር ዕጣን። ናርዶሰይ ይሰብሩ ኣብ እግርኻ፣ ክብረይ ኩሉ ይግዛእ። ይኣቱ፣ ይኣቱ ናብ ቅድስተ ቅዱሳን፣ ክዓጥነልካ እቲ ክቡር ዕጣን። ናርዶሰይ ይሰብሮ ኣብ ቅድሜኻ፣ ክብረይ ኩሉ ይግዛእ። ኣብ ህላውነት፣ ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ክንደይ፣ ክንደይ ሰናይ እዩ። ክንደይ፣ ክንደይ ጥዑም እዩ። ክንደይ፣ ክንደይ ሰናይ እዩ። ክንደይ፣ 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 ክንደይ ሰናይ እዩ። ክንደይ፣ ክንደይ ጥዑም እዩ። ህላውነትካ እዩ ሞጎስ ክብረተይ፣ ምህላው ናትካ ሰይፊ ሓበነይ። ህላውነትካ እዩ ጣዕሚ፣ ጣዕሚ ህይወተይ፣ ምህላው ናትካ መልሲ ናይ ሕቶ። ኣብቲ የሱሰይ፣ ኣብቲ የሱሰይ ትርከበሉ፣ ዕጋበት ኣሎ ምልኣት ንኹሉ። ኣብቲ የሱሰይ ትርከበሉ፣ ዕጋበት ኣሎ ምእኣን ንኹሉ። ኣብቲ የሱሰይ፣ ኣብቲ የሱሰይ ትርከበሉ ዕጋበት ኣሎ ምእኣን ንኹሉ። ኣብቲ የሱሰይ፣ ኣብቲ የሱሰይ ትርከበሉ ዕጋበት ኣሎ ምእኣን ንኹሉ። ኣብቲ የሱሰይ፣ ኣብቲ የሱሰይ ትርከበሉ ዕጋበት ኣሎ ምእኣን ንኹሉ። እስከ ብሓንሳብ ሃሌሉያ። ኣየ ማሕደራትካ ክንደይ ባህ የብላ ክንብሎ ኢና። ሃሌሉያ። ኣየ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ኣየ፣ ኣየ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ኣየ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ይኣቱ ናብ ቅድስተ ቅዱሳን ክዓጥነልካ እቲ ክቡር ዕጣን፣ ናርዶሰይ ይሰብሮ ኣብ እግርኻ፣ ክብረይ ኩሉ ይግዛእ። ይኣቱ፣ ይኣቱ ናብ ቅድስተ ቅዱሳን ይዓጥነልካ እቲ ክቡር ዕጣን፣ ናርዶሰይ ይሰብሮ ኣብ ቅድሜኻ፣ ክብረይ ኩሉ ይፈጽም ንዓኻ። ኣየ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ኣየ ማሕደራትካ ክንደይ ባህ የብላ፣ ማሕደራትካ ክንደይ ባህ የብላ። ይኣቱ ናብ ቅድስተ ቅዱሳን ይዓጥነልካ እቲ ክቡር ዕጣን፣ ናርዶሰይ ይሰብሮ ኣብ እግርኻ፣ ክብረይ ኩሉ ይግዛእ። ይኣቱ፣ ይኣቱ ናብ ቅድስተ ቅዱሳን ይዓጥነልካ እቲ ክቡር ዕጣን፣ ናርዶሰይ ይሰብሮ ኣብ ቅድሜኻ፣ ክብረይ ኩሉ ይግዛእ ንዓኻ። የሱስ ጎይታ እዩ። የሱስ ጎይታ እዩ። ኣንተ ወይ ድበልናያ ቃል ኣላ ምሳና ምሽ? ምሕረት ምእንቲ ክንቅበል ብግዜ ጸበባ እውን ረድኤትና ዝኾን ጸጋ ምእንቲ ክንቅበል ብትብዓት ናብ ዙፋን ጸጋ ንቕረብ። ብትብዓት። የሱስ ጎይታ እዩ። ኣብ ካልእ ጽሑፍ ከኣ እንታይ እዩ ድብል? ጎይታ ትብዓትኩም እዩ። ኣሜን ዶ? በቃ ትብዓትና እዩ እንታይ ደኣ። ሃሌሉያ። እስከ እቶም ንኽእል ካብቲ ዘለናዮ ደው ኢልና፣ የሱስ ጎይታ እዩ። እቶም ንኽእል ሃሌሉያ ክንዝምር ኢና። ዓቢ ኢኻ፣ ሓያል ኢኻ፣ ጎይታ ኢኻ ክንብሎ ኢና። ከኣልነቱ ጎይትነቱ ክንጸውዕ ኢና። የሱስ ጎይታ እዩ ሎማዓንቲ። ሃሌሉያ። ጎይታ ህያው ጎይታ ስምካ ይባረኸለይ፣ ካብ ልበይ ካብ ውሽጠይ ልዕለለይ። ጎይታ ህያው፣ ጎይታ ህያው ጎይታ ስምካ ይባረኸለይ፣ ካብ ልበይ ካብ ውሽጠይ ልዕለለይ። ጎይታ ህያው፣ ጎይታ ህያው ጎይታ ስምካ ይባረኸለይ፣ ካብ ልበይ ካብ ውሽጠይ ልዕል በለለይ፣ ልዕል በለለይ፣ ልዕል በለለይ። ልዕል በለለይ፣ ልዕል በለለይ፣ ልዕል በለለይ፣ ሃሌሉያ፣ ልዕል በለለይ፣ ልዕል በለለይ፣ ልዕል በለለይ፣ ሃሌሉያ፣ ልዕል በለለይ። ንሓጢኣተይ ብደምካ ተንጽህ፣ ንድኻመይ ወሲድካ ተበርትዕ። ምስ መን እሞ ከወዳድረካ፣ ኦ እግዚኣብሔር ጎይታ ዓቢ ኢኻ። ኦ እግዚኣብሔር ጎይታ ዓቢ። ንሓጢኣተይ ብደምካ ተንጽህ፣ ንድኻመይ ወሲድካ ተበርትዕ። ምስ መን እሞ ከወዳድረካ፣ ኦ እግዚኣብሔር ጎይታ ዓቢ ኢኻ። ኦ እግዚኣብሔር ጎይታ ዓቢ ኢኻ። ጎይታ፣ ጎይታ ህያው ጎይታ ስምካ ይባረኽ። ካብ ልበይ፣ ካብ ልበይ፣ ካብ ውሽጠይ ልዕል በለለይ። ጎይታ ህያው፣ ጎይታ ህያው ጎይታ ስምካ ይባረኸለይ። ካብ ልበይ፣ ካብ ውሽጠይ ልዕል በለለይ። ልዕል በለለይ። ልዕል በለለይ፣ ሃሌሉያ፣ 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 ልዕል በለለይ። ሰብ ዘይኽእሎ ጎይታ ይኽእሎ፣ ኧረ ንየሱስ እንታይ ይሰኣኖ? ከቶ የብሉን ሓንቲ ጎደሎ፣ ከቶ የብሉን ሓንቲ ክበረለይ፣ ክበረለይ፣ ኣሜን፣ ኣንታ መድሕነይ፣ ንገሰለይ፣ ኣሜን፣ ኣንታ ንጉሰይ፣ ካባኻዩ ፈውሲ ህይወተይ፣ ካባኻዩ ፈውሲ። ሰብ ዘይክእሎ፣ ሰብ ዘይክእሎ ጎይታ ይኽእሎ፣ ኧረ ንየሱስ እንታይ ይሰኣኖ? ከቶ የብሉን ሓንቲ፣ ከቶ የብሉን፣ ከቶ የብሉን ሓንቲ። ክበረለይ፣ ክበረለይ፣ ኣሜን፣ ኣንታ መድሕነይ፣ ንገሰለይ፣ ኣሜን፣ ኣንታ ንጉሰይ፣ ካባኻዩ ፈውሲ፣ ብኣኻዩ፣ ብኣኻዩ ፈውሲ። እልል ኢለ፣ እልል ኢለ ከመስግነካ፣ ብጣቕዒት፣ ብጣቕዒት ከመስግነካ፣ ብሳዕስዒት ከመስግነካ፣ የሱሰይ ጎይታ ኢኻ። እልል ኢለ፣ እልል ኢለ ከመስግነካ፣ ሃሌሉያ፣ ብጣቕዒት ከመስግነካ፣ ብሳዕስዒት ከመስግነካ፣ የሱሰይ ጎይታ ኢኻ። እልል ኢለ፣ እልል ኢለ ከመስግነካ፣ ብጣቕዒት ከመስግነካ፣ ብሳዕስዒት ከመስግነካ፣ የሱሰይ ጎይታ ኢኻ። ጎይታ ህያው ጎይታ ስምካ ይባረኸለይ፣ ካብ ልበይ ካብ ውሽጠይ ልዕል በለለይ። ጎይታ ህያው፣ ጎይታ ህያው ጎይታ ስምካ ይባረኸለይ፣ ካብ ልበይ ካብ ውሽጠይ ልዕል በለለይ። ልዕል በለለይ፣ ልዕል በለለይ፣ ሃሌሉያ፣ ልዕል በለለይ፣ ልዕል በለለይ፣ ልዕል በለለይ፣ ሃሌሉያ፣ ልዕል በለለይ፣ ልዕል በለለይ፣ ልዕል በለለይ፣ ሃሌሉያ፣ ልዕል በለለይ፣ ልዕል በለለይ፣ ልዕል በለለይ፣ ሃሌሉያ፣ ልዕል በለለይ። ሃሌሉያ። ክበርትዕ። ምስ መን እሞ ከወዳድረካ፣ ኦ እግዚኣብሔር ጎይታ ዓቢ ኦ እግዚኣብሔር፣ ኦ እግዚኣብሔር ጎይታ ዓቢ። ንሓጢኣተይ፣ ንሓጢኣተይ ብደምካ ተንጽህ፣ ንድኻመይ ወሲድካ ተበርትዕ። ምስ መን እሞ ዘወዳድረካ፣ ኦ እግዚኣብሔር ጎይታ ዓቢ። ኦ እግዚኣብሔር፣ ኦ እግዚኣብሔር ጎይታ ዓቢ። ጎይታ፣ ጎይታ፣ ጎይታ ህያው ጎይታ ስምካ ይባረኸለይ። ካብ ልበይ፣ ካብ ውሽጠይ ልዕል፣ ልዕል፣ ልዕል በለለይ። ጎይታ ህያው፣ ጎይታ ህያው ጎይታ ስምካ ይባረኸለይ። ካብ ልበይ፣ ካብ ልበይ፣ ካብ ውሽጠይ ልዕል ወይ፣ ልዕል በለለይ። ልዕል በለለይ። ልዕል በለለይ፣ ሃሌሉያ፣ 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 ልዕል በለለይ። ሰይ። ምስጋና፣ ምስጋና መልካም ነው ዝማሬ፣ ምስጋና መልካም ነው ዝማሬ። ሰው አለ፣ ሰው አለ፣ ሰይ፣ ለአምላኬ እልልታን ጨምሬ፣ ለጌታ ስግደትን ጨምሬ። ምስጋና፣ ምስጋና፣ ሰይ፣ ምስጋና መልካም ነው ዝማሬ፣ ምስጋና መልካም ነው ዝማሬ። ሰው አለ፣ ሰው አለ፣ ለአምላኬ እልልታን ጨምሬ፣ ለጌታ ስግደትን ጨምሬ። ምስጋና፣ ምስጋና፣ ምስጋና መልካም ነው ዝማሬ፣ ምስጋና መልካም ነው ዝማሬ። ሰው አለ፣ ሰው አለ፣ ለአምላኬ እልልታን ጨምሬ፣ ለጌታ ስግደትን ጨምሬ። ጳውሎስ፣ ጳውሎስና ሲላስ ከእስር ቤት ተጥለው እያሉ በእስራት መዝሙር ሲዘምሩ ለጌታ እጃቸው ሰንሰለት ተፈታ። ጳውሎስ፣ ጳውሎስና ሲላስ ከእስር ቤት ተጥለው እያሉ በእስራት መዝሙር ሲዘምሩ ለጌታ እጃቸው ሰንሰለት ተፈታ። ምስጋና፣ ምስጋና፣ ምስጋና መልካም ነው ዝማሬ፣ ምስጋና መልካም ነው ዝማሬ። ሰው አለው፣ ሰው አለው፣ ለአምላኬ እልልታን ጨምሬ፣ ለጌታ ስግደትን ጨምሬ። ምስጋና፣ ምስጋና፣ ሰይ፣ ምስጋና መልካም ነው ዝማሬ፣ ምስጋና ሕራይ ክንጽልየሎም ኢና ደቅና። ክንጽልየልኩም ኢና። ስለዚ ኣዒንትኹም ኣዕምቱ፣ ርእስኹም ከኣ ኣድንኑ። ሃሌሉያ። ሓጢኣትኩም ስለ ስሙ ኢሉ ዝሓዲገልኩም እዩ። ህፃናት ደቅና፣ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ክረክብ እምበር ከይጠፍእ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ክሳዕ ንየሱስ ኣብ መስቀል ምሃብ ኣምላኽ ኣፍቂሩና እዩ እሞ በዚ ባህ ይበለና፣ ደስ ይበለና። እግዚኣብሔር ኣምላኽና እቺ ድማ ነዚ ድምፂ እዚ፣ እግዚኣብሔር ኣምላኽና ነዚ መዝሙር እዚ ክንሰምዕ እግዚኣብሔር ኣምላኽና ስለ ዘብቃዕካና ነመስግነካ ኣሎና። እሞ ድማ እግዚኣብሔር ኣምላኽና ካብዞም ህፃናት ደቅና እግዚኣብሔር ኣምላኽና ብሓቂ እቲ ናይ ምድሓን ቃል፣ ናይ ወንጌል ቃል እግዚኣብሔር ኣምላኽና እንሆ ክንሰምዖ እግዚኣብሔር ኣምላኽና ነዚ ዓለም ትንዕቆ፣ እዚ ንዓለም ዕሽነት ዝኾነ እግዚኣብሔር ኣምላኽና ንዓና ግን ሓይሊ ኣምላኽና ንምድሓን ዝኾነ ቃል ወንጌል እግዚኣብሔር ብመዝሙር ስለ ዝሰማዕናዮ ንባርኸካን ነመስግነካን ኣሎና። እግዚኣብሔር መመሊሶም ክዝምርዎ፣ እግዚኣብሔር መመሊሶም ከስተንትንዎ፣ መመሊሶም ክሓስብዎ እግዚኣብሔር ኣምላኸይ መወዳእትኦም ድማ ክጽብቕ እግዚኣብሔር ኣምላኽና ደጊምና ንጽሊ ኣሎና። ጸሎት ጻድቕ ብግብራ ብዙሕ ተስልጥ እያ ተባሂሉ ከም ዝተጻሕፈ ተሰማሚዕና። ሕጂ ድማ እግዚኣብሔር ስለዞም ኣብ ቅድመና ዘለዉ ደቅና እግዚኣብሔር ንጽሊ ኣሎና። ብስም የሱስ ክርስቶስ ንጽሊ ኣሎና። ብስመይ ንዝለመንኩም ኣቦይ ክህበኩም እዩ ተባሂሉ ከም ዝተጻሕፈ ብስም ጎይታናን መድሓኒናን የሱስ ክርስቶስ እግዚኣብሔር እዞም ህፃናት እዚኦም ብሓቂ ነቲ ናብ ምድሓን ናብ ጽድቂ ዘብጽሕ ወንጌል የሱስ ክርስቶስ ፈሊጦም ተረዲኦም ኣሚኖም እግዚኣብሔር ኣምላኸይ ምድሓን ክረኽቡ፣ እግዚኣብሔር ናይ ዘለኣለም ህይወት ክረኽቡ ደጊምና ብሽም የሱስ ክርስቶስ ንጽሊ ኣሎና። ኣምላኽና ስለ ዝጸንሓና ግዜ እውን ነመስግነካ። ብሓቂ ኣምላኽና ከም ዝኣመሰለ ዝተወሃሃደ ንኽብርኻ ዝኸውን እግዚኣብሔር ኣምላኽና ንኽብርኻ ዝገልጽ ኣምላኽና መዝሙር እውን ክንዘምር ብኣሕዋትና እውን እግዚኣብሔር ኣምላኽና ስለ ዝኸኣልና ብመዘምራንና ነመስግነካ። ደጊምካ ብሽም የሱስ ክርስቶስ ባርኮም። ነዞም ህፃናት እዚኣቶም እዚኦም ድማ እግዚኣብሔር ኣምላኽና ንወለዶም ብሓቂ እግዚኣብሔር ብቓልን ብግብርን ኣርኣያ ክኾንዎም ክድግፍዎም፣ ነቶም መማህራኖም እውን እግዚኣብሔር ኣምላኽና እቲ ዝገብርዎ ፈሊጦም እግዚኣብሔር ኣምላኸይ ዓስቦም ተሚኖም ብሓቂ እግዚኣብሔር ኣምላኸይ እቲ ዝገብርዎ ንዓኻ ኢሎም ይገብርዎ ከም ዘለዉ ፈሊጦም ተረዲእዎም ብሓቂ እግዚኣብሔር ብጥበብ ብምስትውዓል ብፍልጠት ክገብርዎ ክድግፎም ደጊምና ንጽሊ። ጸጋ ኣብዝሓሎም። ዝተረፈና ግዜ ኩሉ እውን እግዚኣብሔር ንዓኻ ኣሕሊፍና ንህብ። ብስም ጎይታናን መድሓኒናን የሱስ ክርስቶስ ኣሜን። ጎይታ ይባረኽ። የሱስ ጎይታ እዩ። የሱስ ክምለስ እዩ። ብኣምላኽ ደስ ይበልኩም። ጎይታ ይባረኽ። የሱስ ክምለስ እዩ። ኣሜን። ምክንያቱ እዚኣ ተስፋ ኣላትና። ካብ ኩሉ ሰብ ነደንግፅ ኣይኮናን ማለት እዩ። እግዚኣብሔር ይባረኽ። ሎሚ ግን ሓንቲ ቃል ኣላ እሞ ኣብዚ ልበይ ዝቐንየት እስከ ሸር ክገብረኩም። ካብ ሉቃስ ምዕራፍ 5 ፍቕዲ 1 ማለት እዩ። ኮነ ድማ ብዙሕ ህዝቢ እናተዳፍእዎ ቃል ኣምላኽ ክሰምዑ ከለዉ ንሱ ኣብ ጥቓ ባሕሪ ገንሳረጥ ደው ኢሉ ነበረ። ካብ ገምገም ባሕሪ ኸዓ ጃልባ ደው ኢለን ረኣየ። ነቶም ገፈፍቲ ዓሳ ድማ ካባታተን ወሪዶም መርበቦም ይሓጽቡ ነበሩ። ካብተን ጃለቡ ኣብ ሓንቲ ናይ ስምዖን ዝነበረት ኣትዩ ካብ ምድሪ ቁሩብ ኣርሕቕ ከብላ ለመኖ። ኣብታ ጃልባ ተቐሚጡ ድማ ነቶም ህዝቢ ይምህሮም ነበረ። ዘረብኡ ምስ ወድአ ኸዓ ንስምዖን ናብቲ ዓሚቕ ቅርብ በል እሞ መርበብኩም ንምግፋፍ ደርብዩ በሎም። ስምዖን ከኣ መምህር ለይቲ ብምልእታ ጺዕርና ዝሓዝና የብልናን፣ ብቓልካ ግና ነዚ መርበብ ንድርብዮ ኢሉ መለሰሉ። እዚ ምስ ገበረ ኣዝዩ ብዙሕ ዓሳ ሓዙ፣ ነቲ መርበቦም እውን ተቐደ። ነቶም ኣብታ ካልኣይቲ ጃልባ ዘለዉ ብጾቶም ከኣ መጺኦም ክድግፍዎም ኣመልከትሎም። መጺኦም ድማ ንኽልቲአን ጃልቡ ጥቓ ምጥሓል ክሳዕ ዝቐርባ መልእወን። ስምዖን ጴጥሮስ እዚ ምስ ረኣየ፣ ንሱ ብዛዕባ እቲ ዝገፈፎ ምግፋፍ ዓሳ ኣዝዩ ስለ ዝሰንበደ፣ እቶም ምስኡ ዘለዉ ኩሎም፣ ያዕቆብን ዮሃንስ ደቂ ዘብዴዎስ ሰብ ብርኪ ዝነበሩ ድማ ከምኡ። ስምዖን፣ "ጎይታይ፣ ኣነ ሓጥእ ሰብ እየ እሞ ካባይ ርሓቕ እናበለ ኣብ ብርኪ የሱስ ተደፊኡ። የሱስ ከኣ ንስምዖን ካብ ሕጂ ገፋፊ ሰብ ክትከውን ኢኻ እሞ ኣይትፍራሕ በሎ። ኣንዊሐልኩም ድየ? ኣይነውሕን ምሽ? ዳሕኒ ቃል ኣምላኽ እዩ። ጎይታ ይባረክ። ጃለብኦም ናብ ምድሪ ኣውፂኦም ንኹሉ ሓዲጎም ሰዓብዎ ኢሎ። እግዚኣብሄር ይባረኽ። ጎይታ ይባረኽ። ማለት፣ ጎይታስ ንስምዖንሲ ምጽእ ኢሉስ ተኺሉ ኣይኮነን ኣትዩ። ማለት ጀንትል ሓደ ሰብ ድርኽ ኣቢሉስ ገዛ ኣይኣቱን እዩ። ገዛኻ ክኣቱ ዶ እዩ ድብለካ ማለት እዩ። ንስምዖን ድማ ኣብዛ ጀልባኻ ዶ ክድይብ ኢልዎ እዩ። ድሓር ቁርብ በል ኣቕርባ በል ኣብላ ኢልዎ፣ ኣቕሪብዋ ማለት እዩ። ስለዚ እግዚኣብሄር ይባረኽ። ጎይታስ እንታይ ይብለና ኣሎ? ኣብ ቤትካ ዶ ክኣቱ ፍቐደለይ። በቃ ኣባኻ ዶ ክኣቱ፣ ድሕር ኣባኻ ኣትየሲ ዋላ እቲ ሙሉእ ለይቲ ጽዒሮም ሓንቲ ዘይሓዝዎ መሊኡሎም እግዚኣብሄር ይመስገን። ሎሚ ማዕበላት እንድሕር ጎይታ ምሳኻ ኣሎ፣ ኣብ ልብኻ ወይ ድማ ኣብታ ጃልባኻ እንድሕር ኢቲኻዮ ጎይታሲ እንታይ እዩ? በቃ ኩሉ ነገር ዋላ ማዕበል ይንለዓል፣ ማዕበል ግን ዘህድእ ኣብ ኣሎ፣ ኣብታ ጃልባ ኣሎ ማለት እዩ። ዋላ ሙሉእ ለይቲ ጽዒርካ ዘይሓዝካዮ እቲ ንጃልባ ክሳዕ ምጥሓል ዘቕርብ ግን ኣብ ኣሎ ማለት እዩ። ስለዚ ጎይታ ይባርኩም። ኩሉ ግዜ ኣብ ጃልባ ይተረኸብ በልዎ። በይንኹም ድሕር ኬድኩም ሰሓር ከይትናወጽ እሞ ላዕልን ታሕትን ከይትብል። ጎይታ ይባርኩም። ስለዚ ስለ መባእን ዕሽርን ክንጽሊ ኢና። እግዚኣብሔር ይባረክ። ከም መጠን ምሕረቱ ድማ እግዚኣብሔር ዝባርኸና ክንህብ ኢና። እግዚኣብሔር ይባረክ። ኣምላኽና ህያው ኢኻ እሞ ተመስገን። እግዚኣብሔር ዓቢ ኢኻ እሞ ተመስገን። ስለ ህላውነትካ ተመስገን። ኣብዚ ቤት እዚ ስለ ዘለኻ ክብሪ ንህበካ ኣለና። እንሆ እግዚኣብሔር ኣምላኽና፣ ሃሌሉያ፣ ንጽሊ ኣለና። እግዚኣብሔር ኣብ ኩሉ ናብራና፣ ኣብ ኩሉ ትምህርትና ይኹን፣ ዕዮና ይኹን፣ ኣገልግሎትና ይኹን፣ ምእታውና ይኹን፣ ምውጻእና ይኹን፣ ኣብታ እንጓዓዛላ ጃልባ ክትርከብ በዚ ሰዓት እዚ ንጽሊ ኣለና። እግዚኣብሔር ኣምላኽ፣ እንሆ ሙሉእ ለይቲ ጽዒርና ሓንቲ ዘይሓዝናዮ እግዚኣብሔር፣ ንስኻ ግና እግዚኣብሔር ካብ ህላውነትካ ዝተለዓለ ምጥሓል ክሳብ ዝቐርባ እግዚኣብሔር ዝመልኣኻ፣ ሎሚ መዓልቲ እውን እግዚኣብሔር ዝጎደለ ዘበለ ኩሉ ክትመልእ እጽሊ ኣለኹ። እግዚኣብሔር ኣምላኸይ፣ በኢየሱስ ክርስቶስ በዚ ሰዓት እዚ ድማ ስለ ዝዋጻእ መባእን ዕሽርን ንኽብርኻ ክኸውን እጽሊ ኣለኹ። እግዚኣብሔር ንህዝብኻ ድማ ክትባርኾ እጽሊ ኣለኹ። ከም መጠን ምሕረትካ በቲ መንፈሳዊ በረኸት ዘበለ ኩሉ ይባረኽ እብል ኣለኹ። ብኹሉ መንገድና፣ ብኹሉ ናብራና ንዓኻ ኣኽቢርና ክንሓልፍ ርድኣና። ክሳዕ ምጽኣትካ ድማ እግዚኣብሔር ብጽድቂ ብቅድስና እግዚኣብሔር ኣምላኽ ኣብ ቅድሜኻ ደው ኢልና ክንርከብ ክትድግፈና ንጽሊ ኣለና። ነገር ኩሉ ኣምልኾ፣ ምስጋና፣ ስግደት ካብ ሎሚ ንዘለኣለም ተጠቕሊሉ ንበይንኻ ይኹን፣ ብተፍቅሮ ወድኻ ኢየሱስ። ኣሜን። ጎይታ ይባርኩም። ኣብ ቅድሜኻ ደው ኢልና ክንርከብ ክትድግፈና ንጽሊ ኣለና። ነገር ኩሉ ሃሌሉያ። እግዚኣብሔር ስሙ ይባረኽ። ዌልካም። እንኳዕ ደሓን ሰላምን ናብ ቤት እግዚኣብሔር መጻኹም። ሎማዓንቲ ኸኣ እግዚኣብሔር ዕድል ሂቡና፣ መዓልቲ ሂቡና ክነመስግኖ። እግዚኣብሔር ይመስገን። ስጉምቲ ሰብ ብእግዚኣብሔር እዩ ዝጸንዕ ይብለና ናይ እግዚኣብሔር ቃል። ስጉምትና ጸኒዑ ኣብዚ ቤት እዚ ምህላውና ናይ እግዚኣብሔር ጸጋን ናይ እግዚኣብሔር ምሕረትን እዩ። ኣምላኽ ይመስገን። ክንዝምር ከማን ጸኒሕና። ክትዝምሩ ዶ ጸኒሕኩም? ኣምላኽ ይመስገን፣ ክንዝምር ጸኒሕና። እቲ ዘመስግነኒ የኽብረኒ ይብለና ናይ እግዚኣብሔር ቃል። ኣምላኽ ካብቲ እንልምኖን እንሓስቦን ንላዕሊ ኣብዚሑ እዩ ሰናይ ዝገብር። ኣሜን። ሓደ ሓደ ግዜ እቲ ህይወትና ካብ ልማኖ ክወፅእ ይግብኦ እዩ። ኣምላኽ ይመስገን። ኣነ ንኣምላኽ ዘመስግን ሰብ ኣብ ዝኾነ ኩነታት ኮይኑ ዘመስግን ደስ ይብለኒ። ከምኡ ዓይነት ህይወት ድማ ክህልወኒ ይደሊ ማለት እዩ። እግዚኣብሔር ይመስገን። ስለዚ በዚ መንፈስ እዚ ናብ ቃል ኣምላኽ ክንሰግር ኢና። ቅድሚኡ ግን መዘምራን ኣሕዋትና ደጊመ እግዚኣብሔር ይባርኽኩም እብል። ሎማዓንቲ ብቃል ኣምላኽ ዘገልግለና ሓውና ፓስተር ግርማይ። ዌልካም። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኩሉ ግዜ ኢየሱስ ጎይታ ክንብል ከለና ኣብ ሰፈር ጸላእትና ምንዋእ ስለ ዝኾነ እዩ፣ ልማድ ስለ ዝኾነ ኣይኮንኩን። ኢየሱስ ናይ ብሓቂ ጎይታ እዩ። ሎማዓንቲ ድማ እግዚኣብሔር ይመስገን ክንጅምር ከለና ኣብ ጸሎት ብዙሕ ግዜ ዝደጋገም ነገር ነይሩ። ሓውና እንግሽ ጎይታ ይባርካ እንታይ ይብለና ነይሩ? መሰዊታትና ይተሓደስ። ሎሚ መሰዊታትና ጥራይ ደይኮነ ህይወትና ዘለና ራእይና ኩሉ እግዚኣብሔር ከሐድሶ እዩ። ኣሜን ዶ? እግዚኣብሔር እሙን እዩ። ሎማዓንቲ ንማንም ሰብ እግዚኣብሔር በጋጣሚ ኣብዚ ዘምጾ የለን። ሜይቢ ከምኡ ተመሲልና፣ ኣነ ግን ክነግረኩም ብኣጋጣሚ ዝመጸ ሰብ የለን። እግዚኣብሔር ድማ ብኣጋጣሚ ስቕ ኢሉ ኣይእክበናን እዩ። ኣብዚ ክንመጽእ ከለና ንነፍሲ ወከፍና ዝኸውን ቃል ኣሎ። ስለዚ እግዚኣብሔር ንዓይ ክዛረበኒ እዩ። ኣሜን ዶ? ክዛረበና እዩ። እግዚኣብሔር ይመስገን። ክዛረብ ከሎ እግዚኣብሔር ድማ ዘይዕረ ነገር የለን። ቃል ኣምላክ ከምኡ ትብለና፣ ካብ ኣፈይ ዝወፅእ ቃል ኣብ ዝደለኽዎ ከየስለጠ ናባይ ኣይምለስን እዩ። ክመጽእ ከሎ ቃል ኣምላኽ ዘዕርዮ ነገር ኣሎ፣ ዘስተኻኽሎ፣ ዘሐድሶ፣ ዝልውጦ ነገር ኣሎ። እግዚኣብሔር ይመስገን። ሎማዓንቲ ክመጽእ ከሎ ቃል ኣምላኽ ድማ ኣብ ህይወትና ዝሕደስ ነገር ኣሎ። መሰዊታትና ክሕደስ እዩ። ሕቶታትና መልሲ ክረክብ እዩ። እግዚኣብሔር ድንቂ ነገር ክገብር እዩ። ተኣምራት ክገብር እዩ። ስለዚ ንእግዚኣብሔር በዚ መንፈስ እዚ ክንጽበዮ ኢና። እግዚኣብሔር ይመስገን። እግዚኣብሔር ብሓቂ ህያው እዩ። ኣብ ማእኸል ህዝቡ ኣሎ። ነቲ ኣብ ጎንኻ ዘሎ ሓውኻ ሓብትኻ እስከ ሎማዓንቲ እግዚኣብሔር ንዓኻ ጽቡቕ ነገር ኣለዎ በልዎ እስከ። እግዚኣብሔር ይመስገን። ሃሌሉያ። ሱቕ ኢልና ኣይንምለስን ኢና። ኣነ እሱ ኣሚነ እየ መፅየ ዘለኹ። ሱቕ ኢለ ኣይምለስን እየ ንገዛይ። እግዚኣብሔር ክእክብ ሰብ እዩ ሱቕ ኢሉ ዝመልሰካ። ድሕሪ ሪኢኹሞ ንየሱስ ክርስቶስ ሲ እቲ ህዝቢ ኩሉ ክስዕቦ ከሎ ሲ ደቂ መዛሙርት እንታይ እዮም ኢሎም መስለኩም? ወላ ሓንቲ የብልናን እሞ እንታይ ግበሮም? ኣፋንዎም እዮም ኢሎሞ። ጎይታ ግን ልማዱ እንታይ እዩ? ምፍናው ኣይኮነን። ብስጋ ዘድልየካ ብመንፈስ ዘድልየካ መሊኡ ይሰደካ። እግዚኣብሔር ይመስገን። ስለዚ ዘድልየና እግዚኣብሔር ይፈልጥ። ሰብ ከይፈልጥ ይኽእል። ኣብ ምንታይ ኩነታት ኣለና ሰብ ኣይፈልጥን እዩ። እግዚኣብሔር ግን ናይ ነፍሲ ወከፍና ነገርና ይፈልጥ እዩ። ሕቶና ይፈልጥ እዩ። ሕማምና ይፈልጥ እዩ። ጾርና ይፈልጥ እዩ። ንዕኡ ድማ መልሲ ኣለዎ እግዚኣብሔር። ስለዚ ሎማዓንቲ ከም ዝኣተኻዮ ኣይትወፅን ኢኻ፣ ከም ዝኣተኽዮ ኣይትምለስን ኢኺ። እግዚኣብሔር ይመስገን። እስከ ኣብዚ መንፈስ ኮይና ንጎይታ ከነመስግኖ ኢና። እግዚኣብሔር ይመስገን። የሱስ ጎይታ እዩ። የሱስ ጎይታ እዩ። ከምኡ ክብል ከለኹ ናይ ብሓቂ ጎይታ ስለ ዝኾነ እግዚኣብሔር ይመስገን። ኢየሱስ ናይ ብሓቂ ጎይታ እዩ። ሃሌሉያ። ኣብቲ ጎይታ ዘለዎ ድማ ኣብኡ እንታይ ኣሎ? ሓርነት ኣሎ። ኣብቲ ጎይታ ዘለዎ ፈውሲ ኣሎ። ኣብቲ መንፈስ ጎይታ ዘለዎ ኣርዑት ምስባር ኣሎ። ምንጋፍ ኣሎ። ሃሌሉያ። ስለዚ ሎማዓንቲ እግዚኣብሔር ከምኡ ክገብር እዩ። ከውፃና እዩ ካብ ኩነታትና። ተኣምራት ክገብር እዩ ጎይታ። እግዚኣብሔር ይመስገን። ዝሕደስ ነገር ኣሎ። ዝሕደስ ነገር ኣሎ። ሃሌሉያ። ሼኮዳባ ፋዳካሽ። ኣብዚ መንፈስ እዚ ኮይንና እስኪ ንጸበዮ። ጎይታ ሎማዓንቲ ዋላ ኣነ ዘይፈለጥክዎ ክሕደስ እትደልዮ ነገር ሓድሶ ንበሎ። እግዚኣብሔር ይመስገን። እንታይ ዝሕደስ ኣለኒ ክንብል ንኽእል እንዲና? እግዚኣብሔር ይመስገን። ኩሉ ግዜ ግን ኣብ ጸጽባሕ እግዚኣብሔር ሓድሽ እዩ። ዝተለማመድካዮ ነገር እንተሎ እግዚኣብሔር ሎሚ እውን ሓድሽ እዩ። ኣብ ኩነታትካ እግዚኣብሔር እውን ሎሚ ሓድሽ እዩ። ከምኡ እዩ ዝብለና፣ ኣብ ጸጽባሕ ንሱ እንታይ እዩ? ሓድሽ እዩ። ሃሌሉያ። ኦሼሬሞና ካንዳዳዳ። ሃሌሉያ፣ ሃሌሉያ፣ ሃሌሉያ። እታ ንእግዚኣብሔር እትጽበ ነፍሲ ይብለና። እግዚኣብሔር ንዓ እንታይ እዩ? ሰናይ እዩ። እግዚኣብሔር ነታ ትጽበዮ ሰናይ እዩ። እግዚኣብሔር ነታ ትደልዮ ነፍሲ ሰናይ እዩ። ንእግዚኣብሔር ድማ ካብ ንደቁ ጽቡቕ ምግባር ዘሐጉሶ ነገር የለን። ሰናይ ካብ ምግባር ዘሐጉሶ ነገር የለን። ሃሌሉያ። ሼካዳባ ሼሬሞና ካዳዳዳዳ። ዲሞና ማፋሼሬሞኖ። ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ፣ ከምቲ ዘፍቀርካኒ ዝያዳ ኩሉ ዝቐረብካኒ፣ እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። እስከ ንበለዎኒ። ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ፣ ከምቲ ዘፍቀርካኒ ዝያዳ ኩሉ ዝቐረብካኒ፣ እዚ እዩ ዘሎ። እስከ ምስጋናና ነፍስሰሉ እስከ። ተቐበለኒ፣ እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። ገዓረይ ኩሉ ንስኻ መልሲ ትህበሉ፣ ነገረይ ኩሉ መፍትሒ ጎይታ ትገብረሉ። ጉዳየይ ኮይኑ ጉዳይካ ኣምላኸይ የመስግነካ። ጉዳየይ ኮይኑ ጉዳይካ ኣምላኸይ የመስግነካ። ገዓረይወ ገዓረይ ኩሉ ንስኻ መልሲ ትህበሉ፣ ነገረይ ኩሉ መፍትሒ ጎይታ ትገብረሉ። ጉዳየይ ኮይኑ ጉዳይካ ኣምላኸይ የመስግነካ። ጉዳየይ ኮይኑ ጉዳይካ ኣምላኸይ የመስግነካ። ነገረይ ወን እዩ፣ ነገረይ ኮይኑ ነገርካ ኣምላኸይ የመስግነካ። ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ፣ ከምቲ ዘፍቀርካኒ ዝያዳ ኩሉ ዝቐረብካኒ፣ እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። እዚ እዩ ዘሎኒ መስዋእቲ ምስጋናይ ተቐበለኒ። ሃሌሉያ፣ ሃሌሉያ፣ ሃሌሉያ። ጎይታ እስከ ክብሪ ንሃቦ ኣሕዋተይ። ሃሌሉያ። ነገርና ኩሉ ዝርዳእ ኣምላኽ፣ ኣብ ጉዳይና ጣልቃ ዝኣቱ የሱስ፣ ሕቶታትና ዝምልስ ኣምላኽ ሕጂ እውን ኣብ ዝፋኑ ኣሎ። ሃሌሉያ፣ ሃሌሉያ። የሱስ ጎይታ፣ ክብሪ ንበካ ኣለና ኣምላኽና፣ ልዕል ነብለካ ኣለና። ኣብ ዝፋንካ ንስኻ ምስ ስልጣንካ ኣለኻ፣ ምስ ሓይልኻ ኣለኻ። ሃሌሉያ። ንስኻ ንሕቶ ኩሉ ትምልስ፣ ቁጻር ኩሉ ትፈትሕ፣ ሕማም ኩሉ ትፍውስ። ሃሌሉያ ኣምላኽና፣ ነመስግነካ ኣለና። ስለዛ መዓልቲ እዚኣ ተመስገን። ናይ በረኸተይ መዓልቲ ስለ ዝኾነት፣ ናይ ፈውሰይ መዓልቲ ስለ ዝኾነት፣ ናይ ምጽንናዕ መዓልቲ ስለ ዝኾነት፣ ካባኻ ጽቡቕ ነገር ዝቕበለላ መዓልቲ ስለ ዝኾነት፣ እዛ መዓልቲ እዚኣ ጎይታ ኣብ ህይወትና ናትካ ጽቡቕ ነገር ክንርኢ፣ ክብርኻ ክንርኢ ደው ኣቢልካና ኣለኻ እሞ ብሽም የሱስ ነመስግነካ ኣለና። እግዚኣብሔር ከምቲ ባርያኻ ዝበሎ ብህይወት ክነብር እየ፣ ኣይክመውትን ድማ እየ፣ ክብሪ ኣምላኽ ድማ ከውሪ እየ ተባሂሉ ተጻሒፉ ኣሎ። ብህይወት ዘለኹ ክብርኻ ከውሪ እየ። ሎማዓንቲ ድማ ጎይታ ኣነ ጽሊ ኣለኹ ብኢየሱስ ክርስቶስ ሽም ክብርኻ ማእኸልና ክኸውን። ካብ ህላውነትካ ዝተለዓለ፣ ካብ ህላውነትካ ዝተለዓለ እግዚኣብሔር ኣቦ ሕቶታት ኩሉ ክምለስ እጽሊ ኣለኹ። ሕማም ኩሉ ክፍወስ እጽሊ ኣለኹ። ኣርዑት ኩሉ ክስበር እጽሊ ኣለኹ። ኣብቲ ንስኻ ዘለኻዮ ህይወት ኣሎ፣ በረኸት ድማ ኣሎ እዩ። ሎማዓንቲ ድማ ኣብ ማእኸልና፣ ኣብ ማእኸል ህዝብኻ፣ ኣብቲ ሕብረት ኣሕዋት ኣለውዎ ህይወትን በረኸትን ንዘለኣለም ኣዚዝካ ኣለኻ። ብሽም የሱስ ጎይታ፣ ከምኡ ስለ ዝኾነልና ድማ ነመስግነካ ኣለና። እግዚኣብሔር ኣቦ፣ ሕጂ እውን ብቓልካ ጌርካ ተዛረበና። ንስኻ ክትዛረብ ከለኻ ዘይትጥዒ ነፍሲ የላን። ንስኻ ክትዛረብ ከለኻ ዘይዕረ ነገር የለን። ንስኻ ክትዛረብ ከለኻ ዘይሕደስ ነገር የለን። ንስኻ ክትዛረብ ከለኻ ዘይትስእ ነገር የለን። ብሽም የሱስ ሎማዓንቲ ቃልካ ብሓይሊ ብስልጣን ኣብ ማእኸልና ትደልዮ ነገር ክዓዪ ነፍቅደልካ ኣለና። መንፈስ ቅዱስ ንስኻ ንልቢ ነፍሲ ወከፍ ተዛረብ። ሓንቲ ነፍሲ እኳ ትኹን ጎይታ ኣነ እጽሊ ኣለኹ። ናይ ህላውነትካ ስምዒት ከይተሰምዓ ኣይትውጻእ። ቃልካ ሎሚ ስቕ ኢሉ ኣይመጽእን እዩ። ስቕ ኢልካ ኣይትልእኽን ኢኻ ቃልካ። ኣብ ህይወትና ኣነ እጽሊ ኣለኹ፣ 100 ክፈሪ እጽሊ ኣለኹ። ብኢየሱስ ክርስቶስ ሽም 100 ክፈሪ እጽሊ ኣለኹ። እዚ ከይከውን ዝዋጋእ ዘበለ ክፉእ ናይ ኣጋንንቲ ሓይሊ ኣነ ብኢየሱስ ክርስቶስ ሽም ወቓዕክዎ። በኢየሱስ ስም ሓይሊ ጸልማት፣ ሓይሊ ኣጋንንቲ፣ ክርዳድ ክዘርእ ዝለኣኽ ኩሉ ናይ ኣጋንንቲ ናይ መናፍስቲ ኣሰራርሓ ብስልጣን ብሽም ኢየሱስ ይእዝዝ ኣለኹ፣ ካብዚ ኣከባቢ ክርሕቕ። እግዚኣብሔር ሆይ፣ ናይ ሊድያ ልቢ ዝኸፈትካ ናይ ነፍሲ ወከፍና ልቢ ክትከፍት ብኢየሱስ ክርስቶስ ሽም ኣብ ቃልካ ምግላጽ ክንረክብ፣ ከምቲ ቃልካ ዝብለና ነተን ቃላት ከስተብህልወን ኣእምሮኦም ክፈተሎም ተባሂሉ ተጻሒፉ ኣሎ እሞ፣ ብሽም ኢየሱስ ናይ ነፍሲ ወከፍና ምስትውዓልና ኣእምሮና ይከፈት። ኣብ ማእኸልና፣ ኣረ ጎይታ የሱስ፣ ማንም ከቢሩ ኣይረአ። ኩሉ ክብሪ ተጠቕሊሉ ንዓኻ ይኹን። ብወድኻ ብሽም የሱስ ኣነ ጸለኹ። ኣሜን። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ፣ እግዚኣብሔር ይመስገን። እግዚኣብሔር ኣምላኽና ሰናይ ኣምላኽ እዩ። ንነፍሲ ወከፍና ዝሓልየልና ኣቦ ኣለና። እግዚኣብሔር ይመስገን። ኣብዚ ምድሪ ስደትና እግዚኣብሔር ነገር ኩሉ ኣብ ዕለት ዕለት ከም ደቁ ከም ማንም ደይኮነ፣ ኣነ ርእሰይ ከምኡ ይሪኣ፣ ውሉድ ኣምላኽ ስለ ዝኾንና እግዚኣብሔር፣ ካብ ዝዓቢ ነገር የለን። ካልእ ኩሉ ተወሳኺ እዩ። እቲ ዝዓበየ ነገር ጎይታ እንታይ ሂብና ኣሎ? ህይወት ሂብና ኣሎ። ካብ ዝዓቢ ነገር ወላ ሓንቲ የለን። እግዚኣብሔር ይመስገን። ስለዚ በዚ ክንሕጎስ ይግባኣና። እግዚኣብሔር ይመስገን። መታን ግዜ ከይወስድ ትኺለ ናብ መልእኽተይ ክኸይድ እየ። እግዚኣብሔር ይመስገን። ከምቲ ቅድም ኢለ ክገልጾ ዝጸናሕኩ እግዚኣብሔር ክሕድሰና ደልዩ ኣሎ። ብግልና ክሕድሰና፣ ካብ ዘለናዮ ኩነታት ከውፅኣና፣ ክገልፀና፣ ነቲ ዝፀውዓና ነገር መመሊሱ ከውፅኣና ደልዩ። እግዚኣብሔር ይመስገን። ክንፅሊ ከለና ዓንቶይ ከምኡ ንብል ነርና፣ ምሕዳስ ክኸውን። እግዚኣብሔር ይመስገን። ካብ ግልና ምሕዳስ ክኾነልና፣ ከም ማሕበር ምሕዳስ ክኾነልና፣ ኣብዚ ሃገር እዚኣ እግዚኣብሔር ይመስገን ከም ብርሃን ኮይና ክንግለጽ ክንወጽእ መታን እግዚኣብሔር ይመስገን፣ እግዚኣብሔር እንዳሓደሰና ክንከይድ የድሊ። እግዚኣብሔር ይመስገን። ስለዚ ሎማዓንቲ ሓደ ነገር እዩ ኣብ ልበይ መጺኡ። ንሱ ድማ እግዚኣብሔር፣ ኩሉ ግዜ ንተኣምራት ተጸዋዕና ህዝቢ ኢና። ምሽቶ ኣብ ኢሳያስ ከምኡ ይብል ኣሎ፣ ምሽ? ንተኣምራት ተጸዋዕና ኢና። ኣብዛ ምድሪ እዚኣ ናይ እግዚኣብሔር ተኣምራት ንምግባር እግዚኣብሔር ብኣና ገይሩ ተኣምራት ክዛረብ ተጸዋዕና ህዝቢ ስለ ዝኾንና እግዚኣብሔር ይመስገን። እዚ ከይከውን ግን ዝዋጋእ ብዙሕ ነገር ኣሎ። ስለዚ እታ ኣርእስቲ ሂበያ ዘለኹ፣ ናይ ሎማዓንቲ ኣርእስቲ ሂበያ ዘለኹ፣ ንተኣምራትካ ዝኽልክል የልግስ ዝብል ሓሳብ ሂበያ ዘለኹ። እግዚኣብሔር ይመስገን። ሕጂ ብብዙሕ መገዲ እቲ ተኣምራት እንብሎ ነገር ብግልና፣ ኣብ ህይወትና፣ ኣብ ጥዕናና፣ ኣብ ናብራና፣ ኣብ ስራሕና፣ ኣብ ዝተፈላለየ ተኣምራት እግዚኣብሔር ይገብር እንድዩ። ንዕኡ ዝኽልክል ግን ብዙሕ ነገር ኣሎ። እዚ ነገር እዚ ክእለ እግዚኣብሔር ይመስገን ኣብ ልበይ ዘቐመጦ ቃል እንተሃለወ ኣብ ግብረ ሃዋርያት መበል 9 ምዕራፍ ደሎ ቁጽሪ 40 እንድዩ። ካብኡ ክብገስ እየ እሞ ብድሕሪ ሽዑኡ፣ ካብኡ ተበጊስና ድማ እቲ ሃዋርያ ጴጥሮስ ዝገበሮ ርኢና ክንከይድ ኢና። እግዚኣብሔር ይመስገን። ኣብ ግብረ ሃዋርያት ምዕራፍ 9 ደለያ ደለኹ ቁጽሪ 40 እያ። ግን ኣነ ካበይ፣ ካብ 36 ጀሚረ ከንብቦ እየ። ግብረ ሃዋርያት ምዕራፍ 9 ካብ 36 ጀሚረ ከንብቦ እየ። ኣብ ዮጴ ድማ ጣቢታ ትበሃል ተማሃሪት ነበረት። ትርጉሙ ድማ ዶርቃስ እዩ። ንሳ ኸኣ ጽቡቕ ግብሪ ዝመልኣ ምጽዋት እትምጽውት እያ። ኮነ ኸኣ በቲ ቅነቲ ሓሚማ ሞተት። ሓጺቦም ድማ ኣብ ደርቢ ኣንበርዋ። ልዳ ንዮጴ ቅርብቲ ስለ ዝነበረት፣ እቶም ደቂ መዛሙርቲ ኸኣ ጴጥሮስ ኣብኣ ከም ዘሎ ሰሚዖም፣ ክልተ ሰብኣይ ናብኡ ልኢኾም፣ ከይደንጎየ ናባታቶም ክመጽእ ለመንዎ። ሽዑ ጴጥሮስ ተንሲኡ ምሳታቶም ከደ። ናብኡ ምስ መጸ ድማ ናብ ደርቢ ኣደየብዎ። ኩላተን እተን መበለታት ከኣ እናበኸያ፣ እቲ ጣቢታ ምሳታተን ከላ ዝገበረቶ ቀሚሽን ክዳውንትን እናረኣየኦ ከቢበናኦ ደው በላ። ሽዑ ጴጥሮስ ንኹላተን ናብ ወጻኢ ኣውጺኡ ተንበርኪኹ ጸለየ። ናብቲ ሬሳ ግልጽ ኢሉ ኸኣ፣ "ጣቢታ ተንስኢ" በላ። ኣዒንታ ቋሕ ኣበለት፣ ንጴጥሮስ ምስ ረኣየቶ እውን ኮፍ በለት። ኢዱ ዘርጊሑ ኣተንስኣ፣ ነቶም ቅዱሳንን ነተን መበለታትን ጸዊዑ ድማ፣ ህያው ኮይና እያ ኣብ ቅድሚኦም ደው ኣበላ። ህያው ኮይና ኣብ ቅድሚኦም ደው ኣበላ። እዚ ኣብ ኩላ ዮጴ ተፈለጠ። ብዙሓት ከኣ እንታይ ይብለና? ብጎይታ ኣመኑ። ብዙሓት ከኣ ብጎይታ ኣመኑ። እታ መበጊሲ ኣብ ልበይ ዝተንከፈት ነገር ተሃለወት ጴጥሮስ ዝገበሮ ነገር እዩ። ጴጥሮስ፣ እዛ ሰብ እዚኣ ኣማኒት ከም ዝነበረት ኢና ንርኢ። ጽቡቕ ነገር ከም ዝነበራ ንርኢ፣ ግን ክትነብር ክትነብር ኮላ ግን ሓንቲ መዓልቲ እንታይ ኮይኑ? ሞት ኮይኑ ማለት እዩ። ምስ ሞተት፣ ሰብ መብዛሕትኡ ግዜ እንታይ እዩ ዝገብር? ድሕሪ ሞይቱ ሓደ ነገሩ ናብ ምቕባር እዩ ዝኸይድ። ብዙሕ ግዜ ከምኡ እዩ። ኣብ ሉቃስ ከምኡ ብለና፣ ምሽ፣ እታ መበለት ነበረት፣ ሓደ ወዳ ምስ ሞተ እንታይ ክትገብር ትኸይድ ነይራ? ክትቀብሮ ትኸይድ ነይራ። ሰብ እንታይ ደጋብረካ? የባኽየካ። ድሕር ከኣ ሞይትካ ከኣ ንኽቐብር እዩ ክሳይ ትገብር። ጎይታ ከኣ ብኣንጻሩ የተስእ ማለት እዩ። የሱስ ከኣ ካልእ ቋንቋ ኣለዎ። ሰብ ቅበሮ ክብለካ ከሎ፣ "ኖ፣ ኣይደቀሰን፣ ተስእ" እዩ ዝብል። እግዚኣብሔር ይመስገን። ኣብዚ ኸኣ እንድሕር ርኢናዮ፣ ሃዋርያ ጴጥሮስ ጸዊዖሞ ኣብቲ ከባቢ ስለ ዝነበረ፣ ምስ መጸ ድማ መጀመርያ እንታይ እንድብልኦ ነበራ? ሞይታ እያ። በቃ ናታ ክዳውንቲ እንዳረኣያ ይበኽያ፣ ጫውጫው ብላ፣ ብዙሕ ነገር እየን ትገብራ ነይረን። እቲ ሓንቲ ቀዳማይ ነገር ዝገበራ ነገር እንተሃለወ፣ ጴጥሮስ ግን እንታይ ይብለና? ንኹላቶም ናብ ምንታይ ገበሮም ብለና? ናብ ወጻኢ ኣውፅኦም ብለና። ጴጥሮስ ሓደ ነገር እዩ ዝርኢ። እንድሕር ንሳተን ዝዛረባ ዘለዋ፣ ዘውፅኦ ዘለዋ መልእኽትታት እንታይ እዩ ኩሉ ነይሩ? ብኽያት እዩ ነይሩ፣ ሞት ጥራይ እዩ ዘሎ። ብኣታቶም ድማ እንታይ፣ ሞት እንድሕር ኮይኑ ናይ መጨረሻ ነገር እዩ። ድሕሪ ሞት ካልእ ነገር የለን። ስለዚ ከምዚ ክገብራ ከለዋ ሃዋርያ ጳውሎስ ሓደ ነገር እዩ፣ ሃዋርያ ጴጥሮስ ሓደ ነገር ዝተምሃረ ሰብ እዩ ነይሩ። እዛ ዝገብራ ዘሎ ነገር ቅድሚ ሕጂ ብህይወት ርእይዋ ነይሩ እዩ። ኣብ ማርቆስ እንድሕር ከድና 5ይ ምዕራፍ ዘ ሴም ታሪክ ንረክብ ኢና። ጎይታ የሱስ ክርስቶስ ዝገበሮ ማለት እዩ። የሱስ ክርስቶስ ኣብኡ ዝገበሮ ክንምለስ ኢና እሞ ንክልቲኤን ኣተሓሒዘ ክንከይድ ስለ ዝደልየ ኣብ ማርቆስ 5ይ ምዕራፍ ክንከይድ ኢና እሞ ዝሓለፈ ብገለ ይትንከፍ ነይሩ እንድዩ። ካብኦን ዝደለኽዎን ሓሳብ እየ። ካብ ህይወትና ክወፅእ ዘለዎ ነገር ተኣምራት የምፃልና፣ እግዚኣብሔር ይመስገን። ኣብ ማርቆስ 5ይ ምዕራፍ ካብ 35 ጀሚረ ከንብቦ እየ። ድሕሪ ነታ 12 ዓመት ደም ዛሕዛሕ ዝብላ ዝነበረት ሰበይቲ ምስ ሓወየት፣ ቅድሚኡ እንታይ ይብለና? ቀርሜሎስ መፂኡ እንታይ ኢሎ? ጓለይ ሓሚማ ኣላ እሞ እንታይ ኢልዎ ነይሩ? ኣብ ቁፅሪ 22 እንድሕር ከይድናስ፣ እቲ መራሕ ቤት ጸሎት እንታይ ኢልዎ ነይሩ? ያውሬስ ዝስሙ መፂኡ ምስ ረኣያ ኸዓ ኣብ እግሩ ወደቐ፣ ጓለይ ክትመውት ኢላ ኣላ እሞ ምእንቲ ክትፍውሳን ከተሕውያንሲ መፂእካ ኢድካ ኣንብረላ ኢሉ ኣጽኒዑ ለመኖ ይብለና። ኣብ ቁፅሪ 22 እየ ዘንብብ ኣለኹ። ሕጂ ከምኡ መልእኽቲ መፂእዎ እንታይ እያ ነይራ? ኣብቲ እዋን እቲ ብህይወት ዝነበረት እያ ነይራ፣ ኣይሞተትን፣ ግን ሓሚማ ነይራ። እሱ ኸዓ ሓሚሙ እንድሕር ኣሎ ናይ ምጥዓይ ተኽእሎ ኣሎ፣ ናይ ምፍዋስ ተኽእሎ ኣሎ። ብድሕሪኡ ግን እንታይ ኮይና? እታ ናይ 12 ዓመት ደም ዛሕዛሕ ድብላ ነበረት ናታ ጉዳይ ኣብኡ እናተገበረ ከሎ ጽኒሕ ኢሎም ካብ ቁፅሪ 35 እንታይ ዝብል እንታይ መፂ? ገና እዚ ክዛረቦ ከሎ ኸዓ ካብ ገዛ መራሕቲ ቤት ጸሎት ጓልካ ሞይታ፣ ደጊምከ ስለምንታይ ንመምህር ተድክሞ ኣለኻ ዝብል ድምፂ ዝብልዎ መፁ። ሰባት እዮም መፂኦም። 36 ሽዑ ኢየሱስ ከኣ እዚ ዘረባ እዚ ክዛረቡ ምስ ሰምዐ ነቲ መራሕ ቤት ጸሎት ኣይትፍራህ፣ እመን ደኣ በሎ። ብዘይ ጴጥሮስን ያዕቆብን ዮሃንስ ሓዊ ያዕቆብን ሓደ እኳ ክስዕቦ ኣይፈቐደን። ናብ ገዛ እቲ መራሒ ቤት ጸሎት ከኣ ኣተዉ። ጫውጫው ዝብሉ፣ ዝበኽዩን ብዙሕ ዋይዋይታ ዝብሉን ረኣየ። ኣትዩ፣ እዛ ቆልዓ ደቂሳ ኣላ እምበር ኣይሞተትን፣ ስለምንታይ ከ ጫውጫው ትብሉ ትበኽዩን ኣለኹም በሎም። ቁፅሪ 40 ሽዑ እንታይ ይብለና? ሰሓቕዎ ድማ። ንሱ ግና ንኹሎም እንታይ ገበሮም? ንኹሎም ኣውፂኡ ኣቦ እታ ቆልዓን ኣዲኣን እቶም ምስኡ ዘለዉ ሒዙ ናብቲ እታ ቆልዓ ዘላቶ ኣተወት። ኢድ እታ ቆልዓ ሒዙ ኸዓ ጣሊታ ቁሚ በላ። ትርጓሚኡ ኣቲ ጓል ተንስኢ እብለኪ ኣለኹ እዩ። እታ ጓል ድማ ብኡ ብኡ ተንስአት። 12 ዓመት ጌራ ነበረት እሞ ተዛወረት። ሽዑ ዓቢ ምግራም ተገረሙ። እዚ ንሓደ እኳ ከይፍለጡ ኣሕሚሙ ኣዘዞም። ዝብላዕ ክህብዋ ኸዓ ነገሮም ይብለና። ሕጂ ኣብዚ እዋን እዚ መን ነይሩ ይብለና ዘሎ? ኣብኡ መን ነይሩ? ጴጥሮስ ነይሩ እዩ። ሓደ ጎይታ ዝገበሮ ነገር ርኢ ኣሎ። እሱ ኸዓ እንታይ ኢሉ? ክወፅእ ዘለዎ ክወፅእ ከም ዘለዎ ተረዲእዎ ኣሎ። እቲ ክኣቱ ዘለዎ ክኣቱ ከም ዘለዎ ተረዲእዎ ኣሎ። ስለዚ ኣብዚ ጎይታ የሱስ ክርስቶስ ንሪኦ ኢና። ሓንሳብ ሓንሳብ the same ሞይታ ድብል ነገር ይመፅኡ። ኣብዚ ግን እንታይ እዮም ዝገብርዎ ዘለዉ? እቶም ዝመፀ መልእኽቲ እንታይ ነይሩ? በቃ ዝሞተ ስለ ዝኾነ ሲ ኣይተድክሞ ኢሎም። ውስንነት ንጎይታ የርኢ ነይሮም። በቃ ድሕሪ ሞት ካልእ መልሲ የለን እሞ ኣይተድክሞ፣ ንምንታይ ተድክሞ ኣለኻ ዝብል መልእኽቲ ይመፅኡ። እዚ ድምፂ እዚ ነቲ መራሒ ቤት ጸሎት ዝነበረ ያኢሮስ እንታይ ክገብሮ ይኽእል እዩ? ኦሮማይ በቃ ደሓን ግደፎ ክብሎ ይኽእል እዩ። ጎይታ ምስኦም ጉዳይ ኣይነበሮን። ነቲ ሰብኣይ ግን እንታይ ኢልዎ? ነቲ መራሒ ቤት ጸሎት ትብለና 36 ሽዑ ኣይትፍራህ እመን ደኣ በሎ ይብለና። ሕጂ ብዙሕ ግዜ ተኣምራት ክመጽእ ከሎ እንታይ ኣሎ መስለኩም? ድምፅታት መጽእ። ድምፅታት መጽእ እዩ። ምትሳእ ክመጽእ ከሎ ድምጽታት ይመጽእ እዩ። ምዕራይ ክመጽእ ከሎ ድምጽታት ይመጽእ እዩ። ኣብ ዝኾነ ነገር እንድሕር ርኢናዮ፣ ጎይታ ተኣምር ክገብር ክደሊ ከሎ ኩሉ ግዜ ድምጽታት ኣሎ። ናብቲ ተኣምራት፣ ናብቲ ናይ ጎይታ ነገር ከይትኣቱ ዝመጽእ ድምጽታት፣ ዝመጽእ ማዕበላት ኣሎ። ጎይታ ንርእሱ ናብዛ ምዕራፍ እዚኣ እንድሕር ርኢናዮ፣ ኣብ ራብዓይ ምዕራፍ እንድሕር ርኢናዮ፣ ናብቲ ማዕዶ ክሰግር ከሎ እንታይ ኮነ እዩ ዝብለና? ብዙሕ እንታይ ኮነ? ማዕበል ኮነ። ንምንታይ ማዕበል ኮይኑ እንድሕር ርኢናዮ፣ ገና ካብታ ጃልባ ክወርድ ጀሚሩ ምንጋፍ ነይሩ። ምሽቶ ነቲ ንነዊሕ ዓመት ተኣሲሩ በጋንንቲ ዝነበረ ምንጋፍ ነይሩ። ብድሕሪኡ ከዓ እዚ ንሪኦ ዘለና ብዙሕ ተኣምራታት ድማ ክቕጽል ከሎ ንርኢ። ጸላኢ እዚ ስለ ዝፈልጥ ኩሉ ግዜ ተኣምራትካ ክመጽእ ከሎ እንታይ ድብል ድምጺ ደምጽእ? ናትካ ነገር ደኣ ተወዲኡ እዩ ድብለካ። ናትኪ ነገር ኦሮማይ እዩ። ብፍላይ ኣውራ ክዛረበሉ ደልየ ዘለኹ፣ ዋላ እቲ ናይ ስጋዊ ነገርና ጽቡቕ እንዲ ተኣምራት፣ ልዕሊ ኩሉ ግን ኣብቲ መንፈሳዊ ነገርና፣ እግዚኣብሔር ይመስገን፣ ኣብቲ መንፈሳዊ ነገርና ምሕዳስ ኣብ ዘድልዮ ነገር፣ ናብ ምሕዳስ ገጽና ናብ ተኣምራት ጎይታ ክገልጸና ክደሊ ከሎ ብዙሕ ግዜ ሰይጣን ከም ዝኣመሰለ ጫውጫው የምጽእ እዩ። እቶም ሰባት እንታይ ይገብሩ ነይሩ እዩ ዝብለና ኣብዚ ምዕራፍ እዚ? ጫውጫው ይብሉ፣ ይበኽዩ፣ እንታይ ይገብሩ ነይሮም ካልኻ? የእውዩ ድማ ነበሩ ብለና። በቃ ዝስማዕ ቁም ነገር ዘለዎ ኣይኮነን። እንታይ ደኣ በቃ ተስፋ ዘቑርጽ ነገር ጥራይ እዩ። ጎይታ ግን ነቲ ሰብኣይ እንታይ ኢልዎ? ኣይትፍራህ ኢልዎ። ቀዳማይ ነገር እንታይ ኢልዎ? ኣይትፍራህ። ምኽንያቱ ሰይጣን እታ ዝዓበየት ነገር ዝገብራ ናብ ተኣምራትካ ክትከይድ ከለኻ ክትፈርሕ እዩ ዝገብረካ። ፍርሃት እዩ ኣብ ውሽጥኻ ደእቱ። ንሳ ድማ ኩሉ ግዜ ፍርሃት እንድሕር ኣሎ እምነትካ ትወድቕ እያ ንታሕቲ። That's why እዩ ኣይትፍራሕ። ሽዑ ኸ እንታይ ኢልዎ? እመን ዳ ኢልዎ። እግዚኣብሔር ይመስገን። ስለዚ ተኣምራትካ ክኸውን እንድሕር ኮይኑ ኩሉ ግዜ ጸላኢ መጀመርያ ዝልእኾ ነገር እንተሃለወ ብምስማዕ ድዩ ብምርኣይ ድዩ ብኻልእ እንታይ ከፍርሓካ እሞ ካብ እምነት ከትርፈካ። ንኽቡር ነገር ተጸዋዕና ህዝቢ ኢና። ንተኣምራት ተጸዋዕና ህዝቢ ኢና። እግዚኣብሔር ይመስገን። ኣብ ህይወትና ኣብ መዓልቲ መዓልቲ ናይ እግዚኣብሔር ክብሪ ክንርኢ ተጸዋዕና ህዝቢ ስለ ዝኾንና፣ ሰይጣን እዚ ስለ ዝፈልጥ ኣብ ኩሉ ነገር ብፍላይ ክትስእ ክትብል ከለኻ ደፍርሓካ ነገር ንስኻ ደኣ ከመይ? ኣነ እቲ ዝዓበየ ተኣምራት ብዙሕ ግዜ ዝብሎ እንታይ ሃለወ፣ ኣብ ህይወትካ ኣብ ስጋዊ ነገርካ ብዙሕ ለውጢ ክህሉ ብጣዕሚ ጽቡቕ እዩ። ክትባረኽ በዚ ስጋዊ ነገር፣ ክትፍወስ፣ ካልእ ካልእ ነገር። እቲ ዝዓበየ ተኣምራት ግን ነፍሳት ህይወት ክህልወን ወይ ድማ ካብ ጥፍኣት ወፅየን ናይ ዘለኣለም ህይወት ክረኽባ ካብ ዝዓቢ ተኣምራት የለን። ኣብ መጽሓፍ ቅዱስና እንታይ እዩ ዝብል? ኣብ ሰማይ ዝዓበየ እልልታ ዝኾን እንታይ እያ? ሓንቲ ነፍሲ ክትድሕን ኮላ እያ። ሓንቲ ነፍሲ ክትድሕን ኮላ ኣብ ሰማይ እንታይ ይኸውን? ዓብዪ ሓጎስ ይኸውን ይብለና። እግዚኣብሔር ይመስገን። ካብ ዝዓቢ ተኣምራት የለን። ምሽቲ እቶም ደቂ መዛሙርቲ በቃ ኣጋንንቲ ብሽምካ ወፂኖም በቃ ተፈዊስና ገለ ምስ በሎም በዚ ኣይትተሓጎሱ ኢልዎም። ከሐጉሰኩም ዘለዎ እንታይ ኢልዎም? በቃ ናይ ዘለኣለም ህይወት ምርካብኩም፣ ሽምኩም ኣብ ናይ ህይወት መዝገብ ምጽሓፉ በዚ እንታይ ይኾኑ ኢልዎም። ስለዚ ነዚ እንድሕር ተጸዊዕና ኮይንና ሓንሳብ ሓንሳብ ሰይጣን እንታይ ድገብር መስለኩም? ከፍርሓካ እዩ ዝደሊ። ክትምስክር ከለኻ እንታይ ዘርእየካ? እዚ ደኣ ከመይ ገይሩ ክድሕን? ብፍላይ ኣባና ብዙሕ ግዜ ዝዝረብ ኣሎ ብሽም የሱስ እዚ ሓሳብ እዚ ክስበር ደልዮ እንታይ እዩ? ኣይ ኤርትራውያን ደኣ ተረርቲ እንዲዮም። እዚ ንጎይታ ዝተርር ልቢ የለን። ንጎይታ ዝሰኣኖ ነገር የለን። ቅድሚ ሕጂ ነጊረኩም ነይረ። ሓንቲ ሓፍቲ ነይራ ቅድሚ ሕጂ ሲ ኣብቲ ዝነበርኩዎ ዓዲ ገዛ ገዛ ከይድና ንምስክረሉ እዋን ነይሩ። ገዛ ገዛ ኮይንና ክንምስክር ከለና እዛ ሓፍቲ እዚኣ ብጣዕሚ ተጻራሪት እያ ነይራ። ብጣዕሚ ተጻራሪት። ተጻራሪት ክብለኩም ግደፍዎ። እሞ ኸዓ ክገርመኩም ሰይጣን ከዓ ኩሉ ግዜ ኣብ ገለ ክንከይድ ከለናስ ኣብኡ ይጽንሓልና። ኣብኡ ጸኒሓ ከዓ በቃ ክትምስክር ኣይትኽእልን ኢኻ። ሓደ ግዜ ይዝከረኒ ካብቲ ገዛ ደፊኣ ኣውፂኣትኒ በቃ ደገ። ሕጂ እንታይ ኢኻ ትብል? ነዚ ከምዚ ዓይነት ሰብ ክትርኢ ከለኻ እቧ እዛ ሰብ እዚኣ ክትድሕን በቃ ከምኡ ኢልካ ክትድምድማ። በቃ ናብ ምንታይ ዳርጋ ንኣቱ ሓንሳብ ሓንሳብ እዛ ሓፍቲ እዚኣ ኣብቲ ገዛቲ ኣይጽናሓና ክትብል በቃ። ግን ከምኡ እናበለ ኮላት ግን በቃ ገለ ትሰምዕ ነይራ። ድሕሪ በቃ ንዓኣ ኣብ ዝረኸበትካ ኸዓ ኖርማል ኣይኮነን። በቃ ብጸርፊ ብሕማቕ ነገር በቃ ንኣምላኽ ምፍራሕ ዘይብላ ዓይነት እያ ትገብረካ። ድሕሪ ክንደይ ግን ካብቲ ዓዲ ወፅያ ኣሜሪካ ኣትያ ማለት እዩ። ኣሜሪካ ምስ ኣተወት ብድሕሪ ሽዑኡ ድሕሪ ክንደይ ስልከይ ደልያ ትድውለለይ። ሽዑ መን ክብላ ኣነ ከም ዝኣምሰልኩ እያ ትብለኒ። በቃ ሕጂ ኸ እንታይ እያ ደልያ? ሕጂ ኸ እንታይ እያ ደልያ ደው ኢላ በቃ። ምኽንያቱ እሳ ክትረኽበካ ኮላ ኩሉ ግዜ እንታይ ደሎ? ውግእ እዩ ደሎ በቃ። እሳ ግን ዝደወለት እንታይ ምዃኑ ፈሊጥኩም? ድሕሪ ክንደይ ኣነ እዚኣሲ ክድሕንሲ ኣይትኽእልን ኢኻ ክትብላ በቃ። በቃ ክገልጽ ኣይክእልን እየ ብቓል ነይራ። ግን ኣሜሪካ ምስ ኣትወት እቲ ብገለ ድያ ክትቃወም ኮላ ትሰምዖ ዝነበረ ነገር ግን ኣብ ውሽጣ ይኣቱ ነይሩ። ጎይታ ተቐቢላስ ድሒናሲ ክትምስክረለይ ኢላ ደው ኢላ በቃ። ደው ኢላ ሽዑ ከምዚ ዝገብረኩም ነበርኩ ኣፍልጦ ኣይነበረንን። ሕጂ ግን በቃ ሳላ ገለ ዝዘራእኹም ህይወት ረኺበ ድሒነ ኣለኹ ኢላ መፅያ። ኢየሱስ ጎይታ እዩ። ሕጂ እንታይ ክብል ደልየ መስለኩም? ኢየሱስ ጎይታ እዩ። ሓንሳብ ሓንሳብ ሰይጣን እንታይ ድገብረካ መስለኩም? ፍርሓት እያ ውሽጢ ከተቕምጠልካ። ክትምስክር ክትከይድ ከለኻ እዚ ደኣ ከምዚ ክብለካ እንድዩ፣ እዚ ደኣ ከምዚ ክትብለካ እንድያ፣ ስገሮ፣ ሕለፎ፣ እዚ ክድሕን እኮ ኣይክእልን እዩ፣ እዚ እኮ ክትስእ ኣይክእልን እዩ፣ እዚ እኮ ህይወት ክረክብ ኣይክእልን እዩ ዝብል መልእኽቲ እዩ ድመፅእ። ነዛ ጓሉ ናይዚ መራሕ ቤት ጸሎት ዝነበረ እንታይ እያ ትብለና? በቃ ሞይታ እያ፣ ስለዚ ክትስእ ኣይትኽእልን እያ ዝብል ነገር እዩ ነይሩ። ሰይጣን ኣብ ዓለም ከምኡ መልእኽቲ ኣለዎ። ጎይታ ብርሃን ክንከውን፣ ብርሃንና ወፂኡ ድማ ንኻልኦት ንድሕነት ክንከውን፣ ንተኣምራት ክንከውን ካብ ፀዋዓና፣ ብዙሕ ግዜ ግን እንታይ ደርእየካ ሰይጣን? ኦይ፣ ከምዚ ክብሉኻ እንድዮም፣ ከምዚኣ ክትብለካ እንድያ። ፍርሒ ኣብ ውሽጥኻ የምፅኦ። ኣነ ግን ሎም መልእኽተይ እንታይ ይመስለኩም? ምፍራሕ ገዲፍና ኣሚንና ናይ ወንጌል ዕዮ ንዕዮ። እግዚኣብሔር ይመስገን። ዝድሕኑ ብዙሓት መን እዩ ንሰናይ ዘርእየና ዝብሉ ኣለዉ። ዋላ ብዙሕ ተነደሩ፣ ጎይታ ግን ክሰብሮ ዘይክእል ልቢ የለን፣ ክቕይሮ ዘይክእል ልቢ የለን። ዋላ ንምንታይ እቲ ተሪር ትብልዎ ነገር ተሃሎ፣ ንጎይታ ግን ምንም ዝተሮ ነገር የለን። ኣብዚ ኸዓ ከምኡ እዮም ኢሎሞ፣ ሞይታ እንድያ፣ ሕጂ ደኣ እንታይ ተድክሞ፣ ንምንታይ ናብቲ ቤት ተምፅኦ ናብ ምባል እዮም ኣትዮም። ጎይታ ግን እንታይ ገይርዎም? ቀዳማይ ዝገበሮ ነገር ተሃለዎ፣ እዚ ከምዚ ዓይነት ጫውጫው ዝብል ዘይከውን ዘረባ ዝዛረቡ ንኹሎም እንታይ ገበሮም ትብለና? ኣውፅኦም። ጴጥሮስ እሞ ኸዓ በይኑ ኣትዩ ንኹሎም ያውፅዎም ትብለና። ምኽንያቱ እቲ መልእኽቲ ዝመፅእ እንታይ እዩ? ሞት ሞት ዝሽትት ነገር እዩ። ናትካ ነገር ኦሮማይ እዩ፣ ክተስልጥ ኣይትኽእልን ኢኻ፣ ከምዚ ክትገብር ኣይትኽእልን ኢኻ ዝብል ስለ ዝነበረ እንታይ ገይርዎም? ንኹሎም ኣውፅኡ። እቲ ኢሉ ድማ ተንበርኪኹ ድማ እንታይ ገበረ? ጸለየ። ተኣምራት ድማ ኮነ። እግዚኣብሔር ይመስገን። ሎሚ ኣብ ብዙሕ ነገርና፣ ብብዙሕ ነገር፣ ኣብቲ መንፈሳዊ ነገር ሞራ እሞ ንግበር፣ ኣብ ካልእ ነገርና እውን ብዙሕ ጫውጫው ዝብል ነገር ኣሎ። ኣብ ጥዕናና ጫውጫው ዝብል ዶ ነገር ኣሎ? ናትካ ነገር ደኣ ከመይ ገይሩ ክኸውን? ናትኪ ነገር ደኣ ከመይ ገይሩ ክኸውን? ሕቶኹ ከመይ ገይሩ ክምለስ? ናትኪ ነገር እኮ ኦሮማይ እዩ ዝብል ነገር ዶ መልእኽቲ ይመጽእ ይኸውን? ናይ ሰይጣን ዘረባ ኩሉ ግዜ ከምኡ እዩ። ዘርእየካ እንታይ እዩ? ናይቲ ነገርካ ዓቢ ነገር እዩ ዘርእየካ። ሎሚ ግን እግዚኣብሔር ብቃሉ ገይሩ ከርእየና ዝደሊ ዘሎ፣ ካብ ነገርና ዝዓቢ እግዚኣብሔር ዓቢ እዩ። ካብ ኩነታትና ንላዕሊ ዝዓቢ ጎይታ ኣሎ። ብዙሕ ግዜ እቲ ዝመጽእ ዋጭ ዋጭ እንታይ ከምጽኣካ ዝደሊ መስለኩም? ፍርሒ ኣትዩ ንኣምላኽ ዕቤቱ ክትርኢ ኣይኮነን ዝገብረካ። እቲ ኩነታትካ ዓቢ ከም ዝኾነ፣ ኩነታትካ ተወዲኡ ምዃኑ፣ ኦሮማይ ከም ዝተባህለ፣ ተስፋ ከም ዘይብሉ፣ ንዕኡ ቀብሪ ጥራይ እዩ ዝእውጀልካ። ጎይታ ግን እንታይ እዩ? ደቂሳ እያ ዘላ እዩ ዝብል መልእኽቱ ናቱ። ግን ናትካ ነገር ኣይሞተን፣ ናትኪ ነገር ኣይሞተን። እግዚኣብሔር እንታይ ክገብሮ መጺኡ ኣሎ? ከተስኦ መጺኡ ኣሎ። ብኹሉ ነገር ኣንተ ወይ ይበሃለና ነይሩ። ናይ ጸሎት ህይወትና ሜይቢ ዝደቀሰ ዝሞተ እንድሕር ኮይኑ፣ ሎሚ እግዚኣብሔር ከተስኣልና ይደሊ ኣሎ። ምሕዳስ ክኾነልና። ታምራት ቅድሚ ምምፅኡ ኩሉ ግዜ ምሕዳስ የድሊ። ክወፅእ ዘለዎ፣ ክእለ ዘለዎ፣ ክዕረ ዘለዎ፣ ክዕረ ኣለዎ። ኣብ መፅሓፍ ቅዱስና እንድሕር ርኢናዮስ፣ ኤልያስ እንታይ ገይሩ ይብለና? በቃ ናይ በዓል ነቢያት ምስ በዝሑ፣ ብዙሕ ነገር ምስ ኮነ፣ ተኣምራት ቅድሚ ምዃኑ ነቲ መሰዊኢ እንታይ ገበረ እዩ ዝብለና? ኣሐደሶ እዩ ዝብለና። ምስ ዕረ ብድሕሪኡ እንታይ ኮይኑ? ተኣምራት ኮይኑ። እግዚኣብሔር ይመስገን። እግዚኣብሔር ካብ ላዕሊ ሓዊ ገይሩ ክምልስ ከሎ ንርኢ። እግዚኣብሔር ቀረባ እኮ እዩ ኣሕዋተይ። ክወፅእ ዘለዎ ግን ክንሰምዖ ዘለና ነገር ግን እዝንና ክንዓፅወሉ ኣለና። ኣብዚ ዘመን እዚ ዝዛረብ ብጣዕሚ ብዙሕ እዩ። ብዙሕ ዝዛረብ ነገር ኣሎ። ብዙሕ ዋጭዋጭ ዝብል ነገር ኣሎ። ክንፍለዮ ዘለና፣ ክንወፆ ዘለና ነገራት ብዙሕ ኣሎ። ዳዊት ንርኣዮ። ናይ ዳዊትን ናይ ጎልያድን ነገር ክንርኢ ከለና፣ እቶም እስራኤላውያን ተሰሊፎም ሰራዊት ተባሂሎም ናይ ሳኦል፣ ጎልያድ ከኣ ኣብቲ ኮይኑ ክጭድር ከሎ ኣብ ውሽጦም እንታይ ድኣቱ ነይሩ? ፍርሒ ጥራይ ድኣቱ ነይሩ። በቃ ዳዊት ሆ ክብል ከሎ ፍርሒ። ወዮ ናይ ኣምላኽ ሰብ ግና፣ ኣምላኽ መን ምዃኑ ዝፈልጥ ምስ መጸ ዳዊት ግና እንታይ ይብለና? ዳዊት ምስ መጸ ተራእዮም ኩሎም ክሃድሙ ገለመለ። ኣነ ደው ክብል እየ ኢሉ። እግዚኣብሔር ይመስገን። ንስኻ ብሴፍ ትመጻኒ ኣለኻ፣ ኣነ ግን ብመን ኢልዎ? ብሽም እግዚኣብሔር ክመጻካ ኢልዎ። ኣምላኸይ ድማ ሎማዓንቲ እውን ከምኡ ኢልዎ። በቃ ዳዊት ኣምላኹ ይፈልጥ ነይሩ። ዘፍርሕ ዘረባ፣ ንኣምላኽ ከይትጥምት ዝገብረካ ዘረባታት ብዙሕ ክመጽእ ይኽእል ይኸውን። ግን እግዚኣብሔር ብማንም ዘይደሃል፣ ኩሉ ግዜ ኣብ ስልጣኑ ዘሎ፣ ኣብ ዙፋኑ ዘሎ ሓያል ኣምላኽ እግዚኣብሔር ይመስገን። ንፈልጥ ኢና ድማ ዳዊት ከመይ ገይሩ ንጎልያድ ከም ዝሰዓሮ እግዚኣብሔር ይመስገን። ከምኡ እንድሕር ርኢና ኣብ ዘኍልቍ 14 እንድሕር ኣንቢብና፣ ከምኡ እስራኤላውያን እግዚኣብሔር ተስፋ ሂብዎም ከሎ፣ ክትወርሱ ኢኹም ኢልዎም ከሎ፣ እቶም ዝበዝሑ እንታይ እዮም ድብሉ ነይሮም? ኖ፣ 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 እሳቶም በቃ ብጣዕሚ ዓበይቲ እዮም። ንሕና ንዖምስ እንታይ ኢና ኢሎሞ? እንጀርኦም ኢና ኢሎም። ምሽ በቃ ጠፊእና ኢና፣ ኣብ ቅድሚኦም ከም ኣንበጣ ኢና፣ ከምዚ ኢና እናበሉ ንርእሶም ገይሮም። እያሱን ካሌብን ግን እንታይ ኢሎም? ንዓና እንታና እዮም? እንጀራና እዮም። እንታይ ኢልዎም? እቲ ምሳና ዘሎ ይዓቢ፣ እቲ ምሳና ዘሎ ይሕየል። ስለዚ እንታይ ክንኸውን ኢና ኢልዎም? ክንከይድ ኢና፣ ክንወርሳ ኢና ኢሎም። ኣብኡ ዋጭዋጭ ነይሩ ዶ? እወ፣ ዋጭዋጭ ነይሩ። እቶም ዝበዝሑ እንታይ እዮም ዝብሉ ነይሮም? ኣይንኽእልን ኢና እዮም ዝብሉ ነይሮም። እቶም ዝበዝሑ ተስፋ የለን። እቶም ዝበዝሑ እንታይ ዋጭዋጭ ይብሉ ነይሮም? በቃ ንምንታይ ሙሴ እንታይ እዮም ዝብሉ? ንምንታይ ኣውፂእኻና? ንምንታይ ኣውፂእኻና? ኣብዚ ክንጠፍእሲ ከምዚ ጌርካ ኣምፂእኻና ናብ ምባል ከይዶም ማለት እዩ። እቶም ናይ ኣምላኽ ሰባት ኣምላኾም ዝፈልጡ ግና እንታይ ኢሎም? ኖ፣ ኖ፣ ኖ። ካብቲ ምስኦም ዘሎ፣ እቲ ምሳና ዘሎ ይዓቢ። መን እዩ ዝረአ ዘሎ? ንጎይታ እዩ ዘርኢ ዘሎ። ሎሚ ድማ እግዚኣብሔር ከምኡ ይብሎ። ኣብ ኩነታትና ንጎይታ ዝዛረብ ብዙሕ ዘረባ ኣሎ። ብዙሕ ስጋኻ ክዛረብ ይኽእል እዩ። ኩነታትካ ክዛረብ ይኽእል እዩ። ሓቂ ዝኾነ ነገር። ኣብ ሮሜ 4ይ ምዕራፍ እንድሕር ከይድና እንታይ ይብለ? ብዛዕባ ኣብርሃም ክዛረብ ከሎሲ፣ ኣብርሃም ስብለና ስጋ ሙማት ስግኡ ማህፀን ሳራ እንዳረኣየ ንምእማን ግን እንታይ ገበረን ይብለና? ኣይደኸመን እዩ ዝብለና። ዝሪኦ ነገር ነይሩ ኸ እዩ። ክርኢ ከሎ ስግኡ እንታይ ኮይኑ እዩ? ደኺሙ። ናይ ማህፀን ሳራ ክሪኣ ከሎ እንታይ? ኦሮማይ ምንም ድቂ ክሕዝ ከም ደይክእል በቃ ብኣእምሮ ሰባት ዝተወደአ ነገር እዩ ነይሩ። እቲ ዝዛረብ እቲ ዋጭዋጭ ከ እንታይ ነይሩ? ዋእ ረኣያ እንዶ ከመይ ጌራ ሳራ ክትወልድ? ከመይ ጌርካ እስኻ ኣሪግካ ኢኻ? ኦሮማይ እቲ ተስፋኻ ተዋሃብካዮ ራእይ ተዋሃብካዮ ተስፋ ምንም ክፍጸም ኣይክእልኒ ዝብል ዘረባ እዩ ነይሩ። እዚ ዋጭዋጭ እዚ ኩሉ ግዜ ኣሎ፣ ኩሉ ግዜ ኣሎ። ተኣምራት ቅድሚ ምምጽኡ፣ ኢሳቅ ቅድሚ ምምጽኡ ከምዚ ዘረባ ኣሎ። ንየሱስ ክርስቶስ ደቂሳ ኣላ ምስ በሎምስ እንታይ ገበሩ እዩ ዝብለና ኣብኡ? ሰሓቕዎ እኳ እዩ ዝብለና። ምኽንያቱ ንዓታቶም ሞይታ እያ ደላ። ንጎይታ ግን እንታይ እያ ነይራ? ሎሚ ዝስሕቀካ ክህሉ ይኽእል እንድዩ፣ ብየሱስ ክርስቶስ ሽም ይውፃእ። ካብ ህይወትካ ዝስሕቅ ዘበለ ይውፃእ። እቲ ቃሉ ግን እንታይ ድብለና ዘሎ? ኣምላኽና ዓቢ ኣምላኽ እዩ። እቲ እስኻ ተምልኾ ኣምላኽ ዓቢ ኣምላኽ እዩ። ድንቂ ኣምላኽ እዩ። ዋጭ ዋጭ ዝብል ዘይከውን ዘረባ ዝዛረብ ካብ ህይወትና፣ ካብ ኣገልግሎትና፣ ካብ ናብራና፣ ካብ ኣከባቢና ብሽም የሱስ ይርሓቅ። እንታይ ይብል? ከንብባ እታ ናይ ሮሜ ደላ ምዕራፍ 4 ቁጥሪ 17 ጀሚረ እንታይ ይብል? ከምቲ ኣቦ ብዙሓት ኣህዛብ ገይረካ ኣለኹ ዝብል ጽሑፍ ዘሎ፣ ኣብ ቅድሚ እቲ ዝኣመኖ ንመውታት እንታይ ክገብር? ዘተንስኦም፣ ነቲ ዘየለ እውን ከም ህልው ገይሩ ዝጽውዕ ኣምላኽ፣ ከምቲ ብሁል ድማ ዘርእኻ ከምዚ ክኸውን እዩ። ተስፋ ኣብ ዘይብሉስ እንታይ ይብል ኣሎ? ኣቦ ብዙሓት ኣህዛብ ክኸውን ብተስፋ ኣስታት ወዲ 100 ዓመት ክነሱ ሙማት ስግኡን ሙማት ማህፀን ሳራን እናረኣየ ንምእማን ግን ንሱ እንታይ ገበረን? ኣይደኸመን። ግናኸ ንኣምላኽ ክብሪ እናሃበ ንምእማን በርትዐ እምበር ነታ ተስፋ ኣምላኽ ብዘይምእማኑ ኣይተወላወለን። ነቲ ዝሃቦ ተስፋ ክገብራ እውን ክእለት ከም ዘለዎ እንታይ ይብለና? ኣብዚ ኣጸቢቑ ተረዲኡ ነበረ። ሎሚ እዚ መልእኽቲ እዩ ዘለኒ። ይኽእል እዩ። እቲ ነምልኾ ኣምላኽ ይኽእል እዩ። ተጸዋዕካሉ ደሎ ሓንሳብ ሓንሳብ ብዙሕ ግዜ ዝደጋግሞ ኣሎ ኣብ ልበይ ስለ ዝኸብድ እየ። ብዙሓት ከዓ ስለ ዝርአ እቲ ካናዳ ወሓጢ ዓይነት፣ ብብዙሕ ነገር መንፈሳውያን ከመይ ዝኣመሰሉ ናይ ኣምላኽ ሰባት ክወሓጡ ከለዉ ይርኢ። ብጣዕሚ ብዙሓት ኣነ ዝፈልጦም ፐርሰናል ኣለዉ። ኣብ ጥራይ ደይኮነ ዋላ በዓል ኣሜሪካ ዋላ ኣብ ካልእ ከመይ ዝኣመሰሉ ሓዊ ሓዊ ዝጨኑ ዝነበሩ ኣገልገልቲ ብጣዕሚ ብጣዕሚ ዘገርሙ። ብሓንሳእ ግን ከም ዘይነበሩ በቃ ቅህም እብሉ። እግዚኣብሔር ንኽቡር ነገር ተጸዋዕኻ ኢኻ። ከምኡ ዓይነት እንድሕር ኣለኹም ሎሚ መልእኽቲ ኣለኒ ንዓኹም። ምሕዳስ ክኾነልኩም ይደሊ ኣሎ ጎይታ። ከውፅኣኩም ይደሊ ኣሎ። እግዚኣብሔር ይመስገን። ኣባኹም ዝተጀመረ ጽቡቕ ነገር እግዚኣብሔር መሊሱ ንብዙሓት ክትኮኑ። ኣብቲ ናይ ግብሪ ሃዋርያት ዘንበብናዮ እንድሕር ርኢና እንታይ ዝብል መልእኽቲ ኣለዎ? ኣብቲ መጨረሽታ ብዙሓት ብጎይታ እንታይ ገበሩ እዩ ዝብለና። ካልእ ኣይኮነን። እቲ ቀንዲ ዓላማ እግዚኣብሔር መስገን ተኣምራት እንድሕር ኮይኑ ጎይታ ክኸብር፣ ብዙሓት ናብ ምድሓን ክመፁ። እቲ ዝዓበየ እሱ እዩ። እግዚኣብሔር መስገን። እዛ ጣሊታ፣ እዛ ጣቢታ ኩለን ሓንሳብ ዋላ ካብ ሞት እንተተስኣ እንደገና ሞይተን እየን። ግን እቲ ቀንዲ ዓላማ ግን ጎይታ ክብሩ ገለጸ። ኣልዓዛር ምስ ተንስአ ብዙሓት ብኣልዓዛር ምትሳእ ምኽንያት እንታይ ገበሩ ይብለና? ኣመኑ ይብለና። ኣልዓዛር ግን እንደገና ሞይቱ እዩ። ዋላ ጎይታ እውን እኮ መጀመርያ እንታይ ኢልዎም ነይሩ? ዋ፣ ንኽብሪ ኣምላኽ እኳ ኢልዎም። ዋላ ኣብኡ እንድሕር ርኢናዮ ከምኡ እዩ ዝብሎም ነይሩ ምሽ? ንሳቶም ሞይቱ እዩ፣ ሞይቱ እዩ ክብሉ ከለዉ እሱ ግን እንታይ ይብል ነይሩ? ኣልዓዛር እንታይ ኮይኑ ኣሎ? ደቂሱ ኣሎ እዩ ዝብል ነይሩ። ሎሚ እውን ኣብ ኣገልግሎትና ሜይቢ ከምኡ ዓይነት እንድሕር ስምዒት ኣለና። ናተይ ነገር ደኣ ኦሮማይ ተወዲኡ ድዩ፣ ኣፍ ደገታት ተዓጺኒ እንድዩ፣ ከምዚ እንድዩ፣ ከምዚ ኢልና ብዙሕ ምኽንያት ከነቕርብ ንኽእል ንኸውን። እዚ ዋጭ ዋጭ ዝብል ነገር ስለ ዝኾነ ኣልግስዎ። ሎሚ ግን በቃ ከም ጴጥሮስ እንታይ ንግበር፣ ዋጭ ዋጭ ዝብል ኣውፅእ ኣቢሉ ክንብርከኽ ምስ ጀመረ ተኣምራት ክግለጽ ጀሚሩ። ክትስእ ደው በለት እዩ ዝብለና። እግዚኣብሔር መስገን። ነገርካ ደው ክብል፣ ቅብኣትካ መሊሱ ክግለጽ፣ እንደገና ድማ ንብዙሓት ንበረኸት ክትከውን እግዚኣብሔር ዓላማኡ ንሱ እዩ። ብዙሕ ግዜ ከምኡ እየ ዝብል ኣነ። ንካናዳ ዶላር ንምእካብ ኣይመጻናን። ብፍላይ ኣመንቲ፣ ኣነ ከምኡ ኢለ ኣመን። እንታይ ደኣ ንኽብሪ ጎይታ፣ ነዛ ምድሪ እዚኣ እንታይ ንክንከውን ኢልና ተጸዊዕና ኣለና? ንበረኸት ክንከውን። እግዚኣብሔር ይመስገን። ኣብዚ መጺና ንብዙሓት ንምድሓን ክንከውን ኢና። ኣብዚ መጺና ግን ካናዳ እንድሕር ትውሕጠና ኮይና፣ ኩነታት ድውሕጠና እንተኾይኑ፣ ነገራትና ዝበላሾ ተኾይኑ ግን ብኻብቲ ዝነበርናዮ ጸኒሕና። ሎሚ ግን ጎይታ እንታይ ይብለና? ናብ ተኣምራትካ ክትከይድ ከለኻ ክወፅእ ዘለዎ ይውፃእ። ዋጭ ዋጭ ዝብል፣ ተስፋ ዘቑርጽ፣ ኦሮማይ ናትካ ነገር ዝብል እንተሃለወ ይውጻእ። ኣብ ጥዕናና ተስፋ ዝቆረጽናሉ ደሎ ኦሮማይ፣ ሓንሳብ ሓንሳብ እኮ ማንም ኣይንነግርን ኢና። እግዚኣብሔር ግን ይፈልጥ እዩ። ኣብ ምንታይ ኩነታት ነፍሲ ወከፍና ንሓልፍ ኣለና፣ ማንም ኣይርዳእናን እዩ። ብምንታይ ስቓይ ንሓልፍ ኣለና፣ ብምንታይ ሕማም ንሓልፍ ኣለና፣ ንርእስና ሓንሳብ ሓንሳብ ሰብ እኳ ይርድኣለይ ኢና ንብል። ጎይታ ግን ይርድኣልካ እዩ። ጎይታ ግን ይርእያልካ እዩ። ኩነታትካ ግን እንታይ ትብል? ናትካ ነገር ኦሮማይ። እዛ ሰብ እዚኣ እንድሕር ርኢና ኣብዚ ግብረ ሃዋርያት ደላ ኣማኒት ከም ዝነበረት ኢና ንርኢ። ከመይ ገይሩ ኣማኒት ኮይና ከምዚ ኮይና? ዋላ ቅድሚኡ ሻሙናይ ምዕራፍ እንድሕር ርኢናዮ፣ ክስቶ እኮ ነይሩ እዩ፣ ምሽ ተሰዊኡ ኣብኡ ሞይቱ። እስጢፋኖስ ኣብኡ ክመውት ከሎ እግዚኣብሔር ከተስኦ ኣይምኽኣለን፣ ጎይታ ከተስኦ ኣይክእልን፣ ይኽእል እኮ ነይሩ እዩ። እግዚኣብሔር ብምንታይ ንሓልፍ ንሱ ይፈልጥ። ንምንታይ ይወስደና? እግዚኣብሔር ድማ ኣብ ህይወትና ተኣምራት ክገብር ድሕር ደልዩ ከዓ ዝኽልክሎ ወላ ሓደ የለን። ሓንሳብ ሓንሳብ ግን ጸላኢ እንታይ ደምጽእ? ዋጭ ዋጭ ዝብል ብኽያት ዶ ዘይጠቅም ዘረባታት ኣምጺኡ ግን ፍርሓት ኣብ ውሽጥና የእትዩ እንታይ ክገብረና ምስለኩም? እምነትና ከውድቓ ይደሊ። የሱስ ግን ምስ ረኣዩ ዋላ ተሰሓቕዎ ዋላ ተበሎም እንታይ ግበርዎም ኢልዎም? እዚኦም ኩሎም ሰብ ዋጭዋጭ ደገ ይውፁ፣ እምነት ዝሰርቁ ደገ ይውፁ። ሎሚ እውን እቲ መልእኽተይ ደሎ ንሱ እዩ። ተኣምራትካ ዝኽልክል የልግስ። ዝዛረብ ብዙሕ ክህሉ ይኽእል ይኸውን። ከም ዝበልኩኹም ነብርሃም መን እዩ ዝዛረቦ ነይሩ መስለኩም? ሰብ ኣይኮነን ዝዛረቦ ነይሩ። ስግኡ ይዛረቦ ነይሩ። ስግኡ ክርእዮ ከሎ፣ "ዋ፣ ኦሮማይ ናተይ፣ ሕጂ ደኣ ከመይ ገይራ እያ ሳራ እንታይ ክትከውን? እንደገና ቆልዓ ክትወልድ ደይከውን ነገር እዩ" ዝብል ነይሩ ስግኡ። ነዞም ሰባት እዚኦም ከዓ ነቲ ያኢሮስ ከዓ እንተርኢናዮም፣ እቶም ሰባት ከምኡ ኢሎም እውን፣ "ኣይተድክሞ፣ እንታይ ኢኻ ትገብር? ነገር እኮ ተዓጽዩ እዩ።" ኣብ ጥዕና ከምኡ ዓይነት መልእኽቲ ክመጻልና ይኽእል እዩ። ዶክተር ናትካ ነገር ተወዲኡ ክብለካ ይኽእል እዩ። ኣብታ ምዕራፍ እቲኣ እንድሕር ርኢናያ፣ ትሕት ኢልና እንድሕር ከይድና ኣብታ ማርቆስ 5 ደላ፣ እታ 12 ዓመት ደም ዛሕዛሕ ዝብላ ዝነበረት ከምኡ እያ ዝብለና። ናብ ኩሉ ሓኻይም ከይዳ ገንዘባ እንታይ ገበረት ዝብለና? ወዲኣ ነበረት። ተወዲእዋ ነይሩ። ካብ ሕጂ ንኔው ምንም ተስፋ የብለይን። ካብ ሓኪም ተስፋ የብለይ፣ ካብ ማንም ተስፋ የብለይን። ንሳ ግን ንኹሉ ሰጊራ እንታይ ገበረት ትብለና? ካብ ገዛ ክትብገስ ኮላ እያ እንታይ ኢላ? "ከይደ ዘፈር ክዳኑ እንተተንኬ እንታይ ክገብር እየ? ክሓዊ" ኢላ። ሪኹሞ? ንዋጭዋጭ ገዲፋ ብዙሕ ኮ ዝዛረባ ነገር ነይሩ እዩ። ናታ ኩነታት ኣብ ማእኸል ህዝቢ ክትርከብ ኣይገብራን እዩ። ደም እናፈሰሳ በቲ ናይ ኣይሁድ ስርዓት ኣይትኽእልን እያ ነይራ። ኣይትኽእልን ኢኺ፣ ከመይ ጌርኪ ናብኡ ክትከዲ ዝብል ዘረባስ ነይሩ። ንሳ ግን ንዑ እንታይ ጌራቶ? ኣውፂኣቶ፣ ሰጊራቶ ኸይዳ። ንሳ ግን ናብ ተኣምራታ እናቐረበት፣ እናቐረበት ከይዳ፣ ምስ ተኣምራታ ተራኺባ። እግዚኣብሔር ይመስገን። ዋጭዋጭ ዘይብሉ ተኣምር የለን። ብዙሕ ግዜ ናብ ተኣምር ክትበጽሕ ኩሉ ግዜ ዋጭዋጭ፣ ማዕበል፣ ካልእ ዘረባታት ኣሎ። ሎሚ ግን ተኣምራትካ ዝኽልክል ዘበለ የልግስ። ኣብ ህይወትና ሓንሳብ ሓንሳብ ኣብ ደቅና ተስፋ ንቆርጽ። ንሪኦም እሞ ኦሮማይ ወደይ ኣይምለስን እዩ። ኣንቶ ይጽለየልና ነይሩ። ደቅና ኩሉ ግዜ ንጽልየሎም ምሽ? ምድሓን መጺኦም ተካእትና ክኾኑ፣ ንጎይታ ከገልግሉ፣ ህይወቶም ኩሉ ናይ ተኣምራት ኮይኖም እግዚኣብሔር ቀቢእዎም ባህግና ንሱ እዩ። ሓንሳብ ሓንሳብ ግን ብኣንጻሩ ንርኢ። ወዲ ኣገልጋሊ ክርስቶስ ከምዚ ኮይኑ ድብል ነገር ክሰምዕ ከለኻ ኣብ ውሽጥኻ ሰይጣን እንታይ ድብለካ መስለኩም? ፍርሓት እዩ ዘሰደልካ። ወድኻ ከምኡ ክኸውን፣ ውላድካ ከምኡ ክኸውን፣ ጓልካ ከምኡ ክትከውን ድብል ነገር። ሎሚ እዚ ፍርሓት እዚ ይተኣለ። እግዚኣብሔር ተኣምራት ክገብር ይኽእል እዩ። ተስፋ ዘይብሉ ዝመስል እግዚኣብሔር ድንቂ ነገር ኣብ ደቅና ክገብር ይኽእል እዩ። እንደገና ኣተሲኡ ክልውጦም። ኦሮማይ ብዙሓት ንሰምዕ ኢና፣ ኣብ ዘይከውን ነገር ወዲቖም። እግዚኣብሔር ግን ከውጾም ይኽእል እዩ። ከውጾም ይኽእል እዩ። ሓንሳብ ሓንሳብ ኣይንደምድሞ፣ ኣብ ደቅና ተስፋ ኣይንቑረጽ። እግዚኣብሔር ተኣምራት ክገብር ይኽእል እዩ። ሓንሳብ ሓንሳብ ኣብ ሓዳርና ከምኡ ንሪኦ ጸልማት ነገር፣ ገልጠምጠም ካልእ ነገር፣ ወላ ኣብ ተስፋ ምቑራጽ ከማን ኦሮማይ ናተይ ሓዳር እኮ ሞይቱ እዩ ትብል ደሎ። ሎሚ መልእኽቲ ኣለኒ ኣነ። እግዚኣብሔር ተኣምራት ክገብር ይኽእል እዩ። ኦሮማይ ዝተባህለ ነገር እግዚኣብሔር ግን እንደገና ኣብ ሓዳርካ ህይወት ክዝራእ ይኽእል እዩ። ምትሳእ ክኸውን ይኽእል እዩ። እግዚኣብሔር ዝጨንቆ ነገር የለን። ትዋጭዋጭ ዝብል ዘረባ እንታይ ነግበሮ? ይተኣለ። እግዚኣብሔር ይመስገን። ኣይነስተናግዶ። ኣይነስተናግዶ። እግዚኣብሔር ይኽእል እዩ። እግዚኣብሔር ይኽእል እዩ። እቶም ዋጭዋጭ ዝብሉ ጥራይ እዮም ክእለዩ ዘለዎም። ጎይታ የሱስ ክርስቶስ ኣብ መጨረሽታ ነቶም ሰባት ምስ ኣውፅኦ the same ጴጥሮስ ካብኣ ርእዩ ዝደገማ ነገር እዩ ገይሩ። በቃ ኣትዩ ነገር እንታይ ገይርዎ? ተስኢ ኢልዋ። ደው ድማ በለ ትብለና። ድስገር ምስ ተሰገረ፣ ዋጭዋጭ ምስ ተኣለየ፣ ዘይጠቅም ነገር ምስ ኣልገስካ፣ ሽዑ ግን እንታይ ዝኸውን ነገር ኣሎ? ተኣምራት ኣሎ። እግዚኣብሔር ይመስገን። ሓንሳብ ሓንሳብ እግዚኣብሔር ናብ በረኸት ክወስደና ከሎ ክንፍለዮ ዘለና ነገር እውን ካባና ክእለ ደለዎ ወይ ከዓ ንሕና ክንፍለዮ ዘለና ነገር እውን ኣሎ። ኣብ መጽሓፍ ቅዱስና እንድሕር ርኢናዮስ ኣብርሃም ንዓቢ ህዝቢ ክኸውን ክጽዋዕ ከሎ ንመን ሒዙ ወፂኡ ይብለና? ንሎጥ ሒዙ ወፂኡ። ሎጥ ሒዙ ክወፅእ ከሎ እንታይ ኣይነበሮን ይብለና? ዕረፍቲ ይነበሮም። በቃ ምሽቶ ይበኣሱ እቶም ጓሶቶም ከምዚ ይብል ዕረፍቲ። ኣብኡስ ኣብ ዘፍጥረት 13 ሓደ ነገር ኣላ። 14፣ ዘፍጥረት 13፣ 14 እንታይ ይብልስ? ሎጥ ካብኡ ምስ ተፈለየ ድማ እግዚኣብሔር ንኣብርሃም ዓይንኻ ቋሕ ኣብል እሞ ካብ ዘለኻያ ቦታ ንሰሜንን ንደቡብን ንምብራቕን ንምዕራብን ኣቢልካ ጠምት። እዛ ንስኻ ትሪኣ ዘለኻ ኩላ ምድሪ ንዓኻን ንዘርእኻን ንዘለኣለም ክበካ ኢልዎ። ኣብርሃም እንታይ ምስ ገበረ ይብለና እግዚኣብሔር ተዛረቦ ዝብለና ደሎ? ካብ ሎጥ ምስ ተፈለየ። ሓንሳብ ሓንሳብ ክንፍለዮ ዘለና ነገር ክህሉ ይኽእል፣ በረኸትና ዝዓግት ነገር። ካብኡ ምፍልላይ ክህልወና ኣለዎ። ብድሕሪኡ እዩ ጽቡቕ ነገር ዝመጽእ። ስለዚ ኣብ ኩናትና፣ ኣብ ጥዕናና፣ ኣብ ናብራና፣ ብፍላይ ድማ ብፍላይ ኣብ ኣገልግሎትና፣ ኣብቲ እግዚኣብሔር ዝጸውዓና ዘርኣየናን ራእይን ተስፋ ክንቆርጽ የብልናን። ሰይጣን ካልእ ኩሉ ነገር ከም ዝበልኩኹም እዩ፣ ክዕረ ክኢሉ ድሓር ዝኸይድ ነገር እዩ። እቲ ናይ ዘለኣለም ነገር ግና ሰይጣን ዓላምኡ ንሱ እዩ። ኣብዚ እንድሕር ርኢናዮ ዋላ ኣልዓዛር ተሲኡ ድሓር እንታይ ኮይኑ ይብለና? ነፍሳት እየን ድሒነን። ኣብዚ ናይ ጴጥሮስ ከዓ እንድሕር ርኢናዮ እዛ ሰበይቲ እዚኣ ተሲኣ እንታይ ኮይኑ ይብለና? ብዙሓት እንታይ ኮኑ? በቃ ብጎይታ ኣመኑ ይብለና። እግዚኣብሔር ይመስገን። ዜሩ ዜሩ ዝኸውን ዘሎ እንታይ እዩ? ናይ ጎይታ ተኣምራት ኮይኑ ምድሓን ክኸውን እግዚኣብሔር ይመስገን። ስለዚ ንምድሓን ኢና ተጸዊዕና። ካልእ ኣየድልን ኣይኮንኩን ድብል ዘለኹ። እቲ ዝዓበየ ግና ንምድሓን ተጸዋዕኻ ህዝቢ ኢኻ፣ ንተኣምራት ተጸዋዕኻ ኢኻ። ስለዚ መጀመርያ ሰይጣን ከጥቅዖ ዝደሊ ነገር ተሃለወ መንፈሳዊ ነገርካ እዩ። ኣንቶ ይንገረና ነይሩ እንድዩ? ናይ ጸሎት ቦታና ሰይጣን ቀዳመይቲ ክሃርማ ዝደሊ ንሳ እዩ። ድሕሪ ንዓ ሃሪምዋ ኦሮማይ ኩሉ ሃደሽደሽ ኢሉ። ስለዚ ኣብ ጸሎት ድማ ብዙሕ ዲስትራክት ዝገብረካ ነገር ኣሎ። ብፍላይ ኣብዚ ዓዲ እንድሕር ርኢናዮ ሰብ እንታይ ዝብለካ? ግዜ የብለይን እዩ ዝብለካ። ግዜ የብለይን፣ ግዜ የብለይን፣ ግዜ የብለይን እናተባህለ ኩሉ ነገር ናፍረሰ እዩ ዝኸይድ። መስዋእቲ ናፍረሰ ምስ ከደ ሽዑ ምድቓል እዩ ዝመጽእ። ከምዚ ናይ በዓል ኤልያስ ዝነበረ በቃ ንኣምላኽን ንዓለምን ብክልቲኡ መገዲ ምሕንካስ መጽእ ማለት እዩ። እስካብ መዓስ ኢኹም ምሽ ኢልዎም ኤልያስ፣ እስካብ መዓስ ኢኹም ከምዚ ክኸውን? ሕጂ እንታይ ክኸውን ኣለዎ? ምዕራይ ክኸውን ኣለዎ፣ ምሕዳስ ክኸውን ኣለዎ፣ ምሕዳስ ክኸውን ኣለዎ። ስለዚ ንስኻትኩም ኢሉ ብዙሕ ነገር ኣብቲ ዝኾነ ነገር ንርኢ ኢና። ኣብ መጨረሽታ ግን እግዚኣብሔር ብሓይሊ ክግለጽ ከሎ፣ ተኣምራት ክኸውን ከሎ ንርኢ። እግዚኣብሔር ይመስገን። ስለዚ ዲስትራክት ዝገብረና እንታይ እዩ? ጸላኢ ኣብዚ ዘመን እዚ ንማሕበር ብምንታይ ክወቕዓ ይደሊ? በቃ ብናይ ጸሎት ነገር፣ በቲ መንፈሳዊ ነገር ክወቕዓካ ዝደሊ። እሱ ኸዓ ብዙሕ ነገር፣ እስኻ እንድሕር ደይገበርካ ደኣ ሞርጌጅካ መን ክኸፍሎ እዩ ዝብለካ። ምሽቶ? እንታይ ክትበልዕ፣ እንታይ ስራሕ ኣየድልን ኣይኮንኩን ድብሎ ዘለኹ፣ ገዛ ኣየድልን ኣይኮንኩን ድብል ዘለኹ። ግን ሰይጣን ዝዛረበሉ ጥበብ ግን እንታይ እዩ? እዚ ተጌርካ ደኣ፣ ድሕር ገዲፍካዮ ደኣ ከመይ ጌርካ ኢኻ እብለና። ንዕኡ ግን እንታይ ክትገድፍ እዩ ዝገብረካ? ናይ ጸሎት ግዜኻ ክትገድፍ እዩ ዝደልየካ። መንፈሳዊ ነገር ክትገድፍ ይደልየካ። ሕብረት ኣሕዋት ክትገድፍ እዩ ዝደልየካ። ኖ፣ ኖ፣ ኖ። መጀመርያ መንግስቲ ኣምላኽን ጽድቁ፣ ድሓር ኩሉ እንታይ ክገብረልኩም እዩ ዝብለና? ክውሰኽ እዩ። እግዚኣብሔር ይመስገን። ነቲ መንፈሳዊ ነገር መጀመርያ ትሒዝካ፣ ድሓር ኩሉ እንታይ ባዕሉ እዩ ድመጽእ። እግዚኣብሔር ይመስገን። ሰይጣን ግን ኣብ ውሽጥኻ፣ ኣብ እዝንኻ እንታይ ይሰድድ? ፍርሂ እዩ ዝልእኸልካ። ዋ፣ ድሕር ከምዚ ዘይገርካ ደኣ፣ ከምዚ ክትከውን እንዲኻ፣ ከምዚ ክትከውን እንዲኻ፣ ከምዚ ክትከውን እንዲኻ እዩ ዝብለካ። ሎሚ ግን መልእኽተይ እንታይ ይመስለኩም ኣሕዋተይ? እግዚኣብሔር ናብ በረኸት ከእትወና ይደሊ ኣሎ። ናብ ምሕዳስ፣ ናብ ምትሳእ፣ ናብቲ በረኸትና ገጹ ከእትወና ይደሊ ኣሎ። ግን ሕሹኽሹኽ ዝብል ብዙሕ ንኣምላኽ ዘየኽብር ዘረባታት ኣሎ። እልይ ነብሎ። ሎሚ ኣብቲ መንፈሳውነትና ጠጠው ንብለሉ። መሰውኢታትና ተሓዲሱ እንደገና ናብ ኣምላኽ ንቐርበሉ። እምነትና በቃ ተስፋ ኣቑሪጹ ኖሮማይ ኢሉ ከይንኸይድ ዝመጸና ዘረባ ዘርእየና ነገራት ኩሉ ኣሊና እንታይ ክንገብር? ጎይታ ተኣምራተይ ክርኢ ይደሊ ኣለኹ። ነቲ ዝጸዋዕኻኒ ክርእዮ ይደሊ ኣለኹ። ብዙሕ ኣብ መንጎ ጋዕ ገልጠም ክህሉ ክእል እንዲኹን፣ ግን እግዚኣብሔር ግን በቃ እንታይ ዝብል ዘሎ? ዋጭ ዋጭካ እለዮ ተኣምራት ክትርኢ ኢኻ። እቲ ትሰምዖ ዘይጠቅም ዘረባ እዝንኻ ዕጾ እሞ ሽዑ እንታይ ክትርኢ ኢኻ? ተኣምራት ክትርኢ ኢኻ። እግዚኣብሔር ይከኣሎ እዩ። እግዚኣብሔር ይመስገን። ስለዚ ሎማዓንቲ ሒዝኩምለይ ክትከዱ ዝደሊ ነገር ተሃለወ እግዚኣብሔር ምስ ተኣምራትኩም ከራኽበኩም ይደሊ ኣሎ። ኣሜን ዶ? እንታይ ተኣምራትኩም ባዕልኹም ድለይዎ። ግን እግዚኣብሔር ምስ ተኣምራትካ ከራኽበካ ይደሊ ኣሎ። እግዚኣብሔር ድንቂ ነገር ገይሩ ንኻልኦት ንምድሓን ክገብረካ ይደሊ ኣሎ እሞ እግዚኣብሔር ይመስገን። ዋጭ ዋጭና ይተኣለ፣ ብኽያት ይተኣለ፣ ዋይ ዋይ ይተኣለ። ኣብኡ ደእተዎም በዓል ጴጥሮስ ምሽ ነይሮም። ንሕና ኸዓ ምስ መን ኮይንና ደው ኢልና ነቲ እግዚኣብሔር ዝጸውዓና ጠጠው ንብል፣ እሱ ምልላይ ይኹነልና። እግዚኣብሔር ይመስገን። እግዚኣብሔር ባርኩም። ክንጽሊ ኢና። ሃሌሉያ። ኢየሱስ ጎይታ እዩ። ኣብዚ መንፈስ ዝኸለና ሓደ ጸሎት ክንጽሊ ይደሊ። እግዚኣብሔር ይመስገን። እግዚኣብሔር ሰናይ እዩ። ኣብ ምንታይ ተስፋ ቆሪጽኩም ኣለኹም ኣይፈልጥን እየ። ኣብ ምንታይ ኦሮማይ ኢልኩም ኣለኹም ኣይፈልጥን። እግዚኣብሔር ግና ይፈልጥ እዩ። ብፍላይ ድማ ኣብ ኣገልግሎትኩም ተስፋ ዝቆረጽኩም እንድሕር ኣለኹም፣ ጸላኢ ብዝተፈላለየ መገዲ ዝነበረኩም ነገር ዘቒቑ፣ ከምቲ ንሳምሶም ዝገበሮ፣ እቲ ዝነበሮ ሓይሊ ክውድእ ዝገበሮ፣ ኣብ ዘመን ዝምን ሰይጣን ከምኡ ዓይነት ሲስተም ይጥቀም እዩ። ሎሚ ግን እግዚኣብሔር ይብል ኣሎ፣ እቲ ዋጭዋጭ ይተኣለ፣ ናብ ተኣምራትካ ግዝካ ቅረብ፣ ውጻእ ተንስእ ዝብል ዘሎ። እግዚኣብሔር ይመስገን። ከምኡውን ኣብ መነባብሮና፣ ኣብ ጥዕናና ተስፋ ዝቆረጽና፣ ኦሮማይ ዝተባሃልና ሰባት እንድሕር ኣለና፣ ከምዚ ፋይል ዝተዓጸወ ናይዛ ሰበይቲ እንድሕር ኣሎ፣ ኢየሱስ ግና ሕጂ እውን ህያው እዩ። ተኣምራት ክገብር፣ ፈውሲ ክገብር ዝኽእል ኣምላኽ እዩ። ኦሮማይ ኣብ ናተይ ነገር ምንም ነገር ለውጢ ኣይመጽእን ኢልና ዝዓጸናዮ ፋይል ኣሎ ዶ? ኢየሱስ ግን ጎይታ ኣብ ነገራትና ኩሉ ጣልቃ ኣትዩ ክቕይሮ ይኽእል፣ ከዕርዮ ይኽእል እዩ። ስለዚ እስከ ክንጽሊ ኢና። ቅድሚኡ ግን ሓደ ሕቶ ክሓትት እደሊ እየ። እቲ ዝዓበየ ነገር ኢለኩም እየ፣ ኣብ ናብራና ጽቡቕ በረኸት ምምጻእ፣ ፈውሲ ምምጻእ፣ ሓዳርና ምጥዓይ፣ ደቅና ጽቡቕ ነገር ምዃን፣ ካልእ ብዙሕ ብዙሕ ጸብጽቡለይ። እግዚኣብሔር ይመስገን ብጣዕሚ ጽቡቕ እዩ። ግን ካብዚ ዝዓቢ ግን እንታይ ኣሎ መስለኩም? ናይ ዘለኣለም ዝበሃል ህይወት ኣሎ። ካብዚ ግን ዝዓበየ ናይ ዘለኣለም ህይወት ዝበሃል ኣሎ። ስጋኻ ሓሚሙ ነይሩ ተፈዊስካ ጽባሕ እውን ምኻድ ኣሎ። ግን ንጎይታ የሱስ ክርስቶስ ኣሚንካን ጎይታ ጌርካ ተቐቢልካዮን ግን ንዘለኣለም ምንባር ኣሎ። እግዚኣብሔር ይመስገን። ስለዚ ቅድሚ ናይ ስጋና ካልእ ካልእ ሕቶታትና መጀመርያ ግን ሜይቢ ሓደሽቲ ዝመጻኹም ክትከሉ ትኽእሉ ኢኹም። ንየሱስ ክርስቶስ ከም ግሊ መድሓኒኹም ዘይተቐበልኩም፣ ቃል ኣምላክኩም እዩ ዝብል። ነቶም ተቐበልዎ ብስሙ ዝኣመኑ ኩሉ ውሉድ ኣምላኽ ክኾኑ መሰል ሃቦም እዩ ዝብለና። ውሉድ ክትከውን እንተኾንካ ንጎይታኻ መድሓኒኻን ንየሱስ ክትቅበሎ ኣለካ። ስሌኻ ኣብ መስቀል ዋጋ ከም ዝኸፈለ፣ ስለኺ ኣብ መስቀል ዋጋ ከም ዝኸፈለ ኣሚንኪ ክትቅበሊ ኣለኪ። ብድሕሪ ሽዑ ናይ ዘለኣለም ህይወት ረኺብኪ ኣለኺ። የሱስ ክርስቶስ ኣብ መስቀል ናይ ሓጢኣትካ፣ ናይ ሓጢኣተይ፣ ናይ ነፍሲ ወከፍና ሓጢኣት ዋጋ ከፊሉ እዩ። ሓንቲ ግደ ደላ ግን ኣሚንና ንዕኡ ምቕባል እሞ ሕድገት ሓጢኣት ረኺብና ተነሲሕና ውሉዱ ምዃን። እግዚኣብሔር ይመስገን። ናይ ዘለዓለም ህይወት ምርካብ ሽምና ድማ ኣብ ናይ ህይወት መዝገብ ምጽሓፍ እዩ። እቲ ዝዓበየ ጎይታ የሱስ ክርስቶስ ከምኡ ኢልዎም። ስለዚ ሜይቢ ከምዚ ዓይነት ውሳኔ ዘይወሰንና ሰባት እንተለና፣ ንየሱስ ክርስቶስ ከም መድሓኒኹም ጌርኩም ዘይተቐበልኩም፣ ዕድመ ክህብ እደሊ እየ። ሎማዓንቲ ነዚ ጎይታ እዚ ክቕበሎ ይደሊ እየ። መድሓኒየ ገይረ ኣብ ህይወተይ ክእርዮ ይደሊ እየ ኢልና፣ እቲ ዝዓበየ ተኣምራት ንሱ እዩ። ነዚኣ ውሳኔ እዚኣ ክንውስን እንድሕር እንደለና፣ ኢድኩም ኣርእዩኒ እሞ ክንጽልየልኩም ኢና። እግዚኣብሔር ይመስገን። እንድሕር ኣለኹም ኣይትሕለፍኩም። ዋላ ነዊሕ ግዜ ቤተ ኣምላኽ ተመላሊስኩም ክትኮኑ ትኽእሉ ኢኹም። ምድሓንካ እንድሕር ብውሽጥኻ መንፈስ ቅዱስ ዘይምስክረልካ ኮይኑ፣ ምድሓን የድልየካ እዩ ሓወይ፣ ምድሓን የድልየኪ ሓፍተይ። ስለዚ ተቐቢለ ናይ ዘለኣለም ህይወት ክረክብ እደሊ እየ፣ ክድሕን እደሊ እየ ዝብል ሰብ ድሕር ኣሎ፣ ክንጽልየልኩም ጥራይ ኢና። ኢድኩም ኣርእዩና እሞ ክንጽሊ ጥራይ ኢና። እግዚኣብሔር ይመስገን። ኦኬ፣ እንድሕር ደየለና ኩላህና ብጎይታ ኢና እሞ፣ እስከ እንድሕር ንኽእል ኮይንና ሓንሳብ ክንትስእ እሞ ክንጽሊ ይደሊ። እግዚኣብሔር ይመስገን። ፍቓድኩም እንድሕር ኮይኑ ንተስእ እሞ፣ ነፍሲ ወከፍና ተኣምራት የድልየና እዩ። ብፍላይ ድማ ብግልና ክንግለጽ ክንወጽእ፣ ከም ማሕበር እውን ነዛ ዘለናያ ከተማ፣ ነዛ ዘለናያ ሃገር ከም ብርሃን ኮይንና ክንግለጽ ነዚ ተጸዊዕና ኢና። እግዚኣብሔር ይመስገን። ነፍሲ ወከፍናኹም ተጸዊዕና ኣለና። እቲ ብርሃን ብርሃን ምዃን ጥራይ ዘይኮነ፣ ኣብ ኩሉ ክረአ እዩ ተባሂሉ ዘሎ። ምሽ ዶ? ብርሃንኩም ኣብ ታሕቲ ኣይትሸፍንዎ። እንታይ ደኣ? ክግለጽ ኣለዎ። እግዚኣብሔር ይመስገን። ስለዚ ክግለጽ እንድሕር ኮይኑ፣ እግዚኣብሔር ይመስገን፣ ዝዝረብ ብዙሕ ነገር ክህሉ ይኽእል ይኸውን። ጫውጫው ዝብል ብዙሕ ነገር፣ ዝኽልክል ብዙሕ ነገር ክህሉ ይኽእል ይኸውን። እግዚኣብሔር ግን ከም ማሕበር ናብ ተኣምራት ከእትወና ይደሊ ኣሎ። ብግልና እውን ከምኡ። እቲ ኣባና ዘሎ ጸጋ እግዚኣብሔር ሓዲሱ እንደገና ከተስኣና ይደሊ ኣሎ። እግዚኣብሔር ይመስገን። ስለዚ እስከ ኩላህና ኣእዳውና ኣልዒልና ክንጽሊ ኢና። እግዚኣብሔር ይመስገን። ሃሌሉያ። ኢየሱስ ጎይታ እዩ። ነገርካ ኩሉ ክዕሪ ዝኽእል ጎይታ እዩ። ሕቶታትካ ክምልስ ዝኽእል ጎይታ እዩ። እግዚኣብሔር ይመስገን። ነቲ ተጸዋዕካሉ ዓላማ እግዚኣብሔር እንደገና ከውጻካ ይኽእል እዩ። እግዚኣብሔር ይመስገን። ኢየሱስ ጎይታ እዩ ኣሕዋተይ። ብጸግኡ ኩሉ ንኽእል። እግዚኣብሔር ይመስገን። ሓይሊ ኣለዎ ጎይታ፣ ክእለት ኣለዎ ጎይታ። እግዚኣብሔር ይመስገን። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ብኢየሱስ ክርስቶስ ሽም እስከ ንጸሊ ኩላህና። እግዚኣብሔር ይመስገን። ጎይታ ኣነ ይጽሊ ኣለኹ ብኢየሱስ ክርስቶስ ሽም። ሃሌሉያ። ምትሳእ ይኹን፣ ምትሳእ ይኹን፣ ምትሳእ ይኹን፣ ምትሳእ ይኹን። በኢየሱስ ክርስቶስ ሽም ህዝብኻ ኣይተሓዝ፣ ብኹነታት ኣይተሓዝ፣ ብናብራ ኣይተሓዝ። እግዚኣብሔር ሆይ ብኢየሱስ ክርስቶስ ሽም ብሓልዮት ናብራ ኣይተሓዝ። ሎሚ እግዚኣብሔር ኣቦ ኣነ ይጽሊ ኣለኹ። ከምቲ ጴጥሮስ ዝበሎ ጣቢታ ተንስኢ ዝበለ በኢየሱስ ክርስቶስ ሽም ምትሳእ የእውጅ ኣለኹ። ኣብ ነፍሲ ወከፍ ኢየሱስ ክርስቶስ ሽም ምትሳእ የእውጅ ኣለኹ። ኣብ ኣገልግሎታት ምትሳእ ይእውጅ ኣለኹ። ኣብ ህይወትና ምትሳእ ይእውጅ ኣለኹ በኢየሱስ ክርስቶስ ሽም። ተስፋ ዘቑረጸ፣ "እስኺ ደኣ ቀደም እንዲኺ ከምዚ ነይርኪ፣ ሕጂ ደኣ ጸጋኺ ቤሎ" ትብል። ሎሚ እግዚኣብሔር ሆይ፣ ተስፋ ዘቑርጽ ዘበለ ብሽም የሱስ እወቕዖ ኣለኹ። በኢየሱስ ስም ይወቓዕ። በኢየሱስ ክርስቶስ ስም ይወቓዕ። ጫቕ ጫቕ ዝብል፣ ዋይ ዋይ ዝብል፣ ዝብኪ፣ ዝስሕቕ ድማ ኩሉ ናይ ኣጋንንቲ ኣሰራርሓ በኢየሱስ ክርስቶስ ሽም ወቓዕክዎ ኣነ። በኢየሱስ ክርስቶስ ሽም ወቓዕክዎ ኣነ። በኢየሱስ ክርስቶስ ሽም ወቓዕክዎ ኣነ። እጽሊ ኣለኹ በኢየሱስ ክርስቶስ ሽም። ህዝብኻ ግን ይተስእ። በኢየሱስ ክርስቶስ ሽም ምትሳእ ይኹን። ነዛ ማሕበር እዚኣ ምትሳእ ይኹነላ። ነፍሲ ወከፍና ምትሳእ ይኹነላ። እግዚኣብሔር ኣቦ በኢየሱስ ክርስቶስ ሽም ኣነ እጽሊ ኣለኹ። ናይ ተኣምራት ኣምላኽ ኢኻ ንስኻ። ናይ ተኣምራት ኣምላኽ፣ ሕጂ እውን ድንቂ ነገር ትገብር ኣምላኽ ኢኻ። ካብዚ ንላዕሊ ክትዓየ ትኽእል ኢኻ እግዚኣብሔር ኣቦ። በኢየሱስ ክርስቶስ ሽም ኣነ ይጽሊ ኣለኹ። እዚ ኪክፍታይ ጎይታ፣ ኣነ ይጽሊ ኣለኹ። ንቤትካ ዝሕጉስ ሩባ ኣለካ። ንቤትካ ዝሕጉስ ሩባ ኣለካ። ንቤትካ ዝሕጉስ ሩባ ኣለካ። በኢየሱስ ክርስቶስ ሽም ይለቐቕ ናብ ህዝብኻ። በኢየሱስ ክርስቶስ ሽም ይለቐቕ ናብ ህዝብኻ። ቲሞራዳባሸዲ ኮራዳዳባሸዲ። ሃሌሉያ። ሺኮላላባፋንዳላራባሸዲ። እስከ ኣብ ሕማም ድማ ክንጽሊ ኢና። ናተይ ነገር እኮ ተወዲኡ እዩ ዝበልናዮ። ፈውሲ የብሉን፣ ሰብ ኣይርድኣለይን እዩ፣ ቃንዛይ እኮ ዝፈልጠለይ የለን ንብል ሰባት እንድሕር ኣለና፣ ብሽም የሱስ ሎማዓንቲ ግና እዚ ዘረባ እዚ ይውጻእ። ተኣምራት ይኹን። ኣነ ብሽም የሱስ ይጽሊ ኣለኹ። ኢድ እግዚኣብሔር ትተንክፍ። በኢየሱስ ክርስቶስ ሽም ኣነ ይጽሊ ኣለኹ። በኢየሱስ ክርስቶስ ሽም ኣብ ነፍሲ ወከፍ ጎይትካ ኢድካ ትስራሕ ሎማዓንቲ። ተኣምራት ይኹን በኢየሱስ ክርስቶስ ሽም። ምትሳእ ይኹን እግዚኣብሔር ኣቦ። ሕማም ዘበለ ኩሉ ካብ ስሩ ይመንጥ። በኢየሱስ ክርስቶስ ሽም ይሞንቀስ። በኢየሱስ ክርስቶስ ሽም ይሞንቀስ። ብስምብራቱ ሓዊኹም ብቁስሉ ድማ ተፈዊስኩም ተባሂሉ ተጻሒፉ ኣሎ። ሓኻይም ዝደምደምዎ ሕማም፣ ቃንዝኡ ዘይውዳእ ሕማም፣ ሎሚ ምሽቲ ግን ይንቀጽ። በኢየሱስ ስም ደው ይበል። በኢየሱስ ክርስቶስ ሽም ደው ይበል። በኢየሱስ ክርስቶስ ሽም ካብ ሱሩ ይሞንቆስ። ኣነ እቲ ሓያል ዝኾነ ሽም የሱስ ይጽውዕ ኣለኹ። በኢየሱስ ክርስቶስ ሽም ሕማም ዘበለ፣ ኣብ ቃንዛ ዘበለ፣ ጎይታ ኢድካ ሕጂ ምሕዋይ ትግበር። ፈውሲ ይኹን በኢየሱስ ክርስቶስ ሽም። ፈውሲ ይኹን በኢየሱስ ክርስቶስ ሽም። ፈውሲ ይኹን በኢየሱስ ክርስቶስ ሽም። ሰብ ዘይረኣዮ ብቓንዛ ትሓልፍ ነፍሲ፣ ብስቓይ ትሓልፍ ነፍሲ፣ ሎማዓንቲ ግን መወዳእታ ይኹን፣ ምትንሳእ ይኹን፣ ፈውሲ ይኹን ብሽም የሱስ ኣነ ይጽሊ ኣለኹ። ብኢየሱስ ክርስቶስ ሽም ኣብ ደቅና ኣነ ይጽሊ ኣለኹ። ተስፋ ዝቖረጽና፣ ኦሮማይ ወደይ ደኣ ወጺኡ ካብ መስመር ኣይምለስን እዩ ዝበልና እንተለና፣ ሎማዓንቲ ግን ብሽም የሱስ ኣነ ይጽሊ ኣለኹ። እግዚኣብሔር ሆይ፣ እዚ ዘረባ እዚ ካብ ኣእዛንና ይልግስ። ኣብ ደቅና ተኣምራት ክንርኢ ንደሊ ኣለና። ኣብ ደቅና ተኣምራት ክንርኢ ንደሊ ኣለና። በኢየሱስ ክርስቶስ ሽም ሕሹኽ ዝብል ሕማቕ ዘርኢ ዝዘርእ መንፈስ ወቅዕ ኣለኹ። በኢየሱስ ስም ካብቲ ዘለውዎ ይውፅኡ። ኦሮማይ ዝበልናዮ ይተስኡ ደቅና። በኢየሱስ ክርስቶስ ሽም ይተስኡ። ቲቡ ካራዳባሸዴ። ኣብ ሓዳራት እውን ይጽሊ ኣለኹ። ትናወጽ ሓዳር፣ ኦሮማይ እዛ ሓዳር እዚኣ ፈሪሳ ዝበልና እንተለና፣ ሎማዓንቲ ግን ብሽም የሱስ ምሕዳስ ይኹን፣ ምሕዳስ ይኹን በኢየሱስ ስም። ክፉእ ዝዘርእ ኦሮማይ ዝብል፣ ተስፋ የብሉን ሞይቱ እዩ ዝብል፣ ብሽም የሱስ ኣብዚ ሓዳር እዚ ግን ህይወት ኣነ ይዘርእ ኣለኹ። ምትንሳእ ይኹን፣ ምሕዳስ ይኹን በኢየሱስ ክርስቶስ ሽም። ከም ጴጥሮስ ተንስኢ ጣቢታ ዝበለ፣ ኣነ እዚ ሓዳር እዚ ተንስእ እብል ኣለኹ። ይተንስእ እዚ ሓዳር እዚ በኢየሱስ ክርስቶስ ሽም። እግዚኣብሔር ኣቦ፣ ንቓልካ ስቕ ኢልካ ኣይትልእኽን ኢኻ። በኢየሱስ ክርስቶስ ሽም እዚ ቃል እዚ ኣብ ህይወት ነፍሲ ወከፍ ኣትዩ 100 ክፍሪ ይጽሊ ኣለኹ። ምሕዳስ ይኹን። ኣብ ኣገልግሎታታት ምሕዳስ ምትሳእ ይኹን። እግዚኣብሔር ኣቦ፣ ዋጭ ዋጭ ትብል ኩሉ ካብ ህይወትና፣ ካብ ኣገልግሎትና፣ ካብ ማእኸልና ወፂኡ በኢየሱስ ክርስቶስ ሽም ናትካ ህላውነት ግን ድንቂ ነገር ክገብር ኣነ ይጽሊ ኣለኹ። ቃልካ ህያው እዩ፣ የስልጥ ድማ እዩ እሞ፣ እዚ ቃል ስለ ዝለኣካልና፣ ሎም መዓንቲ ትትስእ ነፍሲ ስለ ዘላ ተመስገን። እትሕደስ ነፍሲ ስለ ዘላ ተመስገን። እትፍወስ ነፍሲ ስለ ዘላ፣ እትሕደስ ሓዳር ስለ ዘላ፣ ትምለስ ውሉድ ስለ ዘሎ ብሽም የሱስ የመስግነካ ኣለኹ። ክብሪ ኩሉ ንህበካ ኣለና ብየሱስ ክርስቶስ ሽም፣ ኣሜን። Thank you። የሱስ ጎይታ እዩ። ሕራይ፣ እግዚኣብሔር ዝተመስገነ ይኹን። እግዚኣብሔር ሰናይ እዩ። ኣምላኽ ብብዙሕ መንገዲ ክዛረበና ጸኒሑ። ተስፋታት መሰዊእታትና ክንሕድስ ከም ዘለና ኣቐዲምኑ ተነጊሩና። ሕጂ ድማ እግዚኣብሔር ከም ዝከኣሎ፣ ከም ዝኽእል፣ እግዚኣብሔር ጎደሎና ክምልእ እግዚኣብሔር ከም ዝኽእል ክንገረና ጸኒሑ። እግዚኣብሔር ዝተመስገነ ይኹን። ኣነ ሕጂ ንዑ ነቲ ቃል እንዳስተንተንኩ ከለኹስ ብኸመይ መንገዲ እዩ ተፈጻምነት ዝጎድለና ነገርስ ብኸመይ መንገዲ እዩ ዝምላእ ኢለ ይሓስብ ነይረ እሞ፣ እቲ ኣብ ውሽጠይ ዝተሰማዓኒ ነገር ድማ እምነት እዩ። እግዚኣብሔር ይመስገን። ተስፋታት ብምንታይ እዩ ዝሕደስ? ብእምነት። እምነት ከ ካብ ምንታይ እዩ? ካብ ምስማዕ። ተስፋ እንተዘየለ፣ ናይ እግዚኣብሔር ቃል እንተዘየለ፣ እምነት የለን። ኣምላኽ ይመስገን። እምነት ማለት ድማ ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ድማ ምርዳእ እዩ። ኣምላኽ ይመስገን። ስለዚ እቲ ዘለና ብዙሕ እዩ። ኣሜን። ካብቲ ዝጎደለና እቲ ምሳና ዘሎ፣ ካብቲ ምሳታቶም ዘሎስ ምሳና ዘሎ ይዓቢ ኢልዎ ቃል ኣምላኽ። ምሳና ዘሎ ይዓቢ። እግዚኣብሔር ይመስገን። ስለዚ ተስፋኹም በቲ ዘለኩም ከተሐድስዎ ደስ ይብለኒ ማለት እዩ። እግዚኣብሔር ይመስገን። ስለዚ በዚ መንፈስ እዚ፣ ኣምላኽ ምሳና ካብ ኮነ መን እዩ ከዓ ዝቃወመና እዩ ዝብለና ናይ እግዚኣብሔር ቃል። ስለዚ ኩሉ ግዜ እግዚኣብሔር ከዓ ምሳና እዩ። ኩሉ ግዜ ምሳና እዩ። ኣሜን ዶ? ክሳብ መወዳእታ ዓለም ምሳኻትኩም እየ ኢሉና ኣሎ። ኣምላኽ ይመስገን። ኣምላኽ ምሳና እዩ። መሕደሪ እኮ እዩ ገይሩና ዘሎ። እስኪ መሕደሪ እግዚኣብሔር እየ እስከ ንበል። ኣነ ታቦት እግዚኣብሔር እየ እስከ ንበል። ኣምላኽ ኣባና ይነብር። እግዚኣብሔር ይመስገን። ስለዚ በዚ መንፈስ እዚ ናብ ዝቕጽል ክንሓልፍ ኢና። እግዚኣብሔር ዝተመስገነ ይኹን። ደጊመ ዌልካም ምብለኩም። እንቋዕ ብድሓንን ብሰላምን ናብዚ ሕብረት እዚ ምሳና ከተምልኹ መጻኹም። እግዚኣብሔር ይመስገን። ጽቡቕ መዓልቲ ነይሩና፣ ጽቡቕ ናይ ቃል ኣምላኽን ናይ ኣምልኾ ግዜ ነይሩና። እግዚኣብሔር ይመስገን። ሕራይ፣ ካብዚ ብምቕጻል ኒው ካመርስ፣ ንመጀመርያ ግዜ ኣብዚ ምሳና ክተምልኹ ካብ ርሑቕ ይኹን ካብ ቀረባ ዝመጻኹም ክንላለየኩም፣ ስምኩምን ካበይ ከም ዝመጻኹምን ክትነግሩና እሞ ክንላለየኩም። ንመጀመርያ ግዜ፣ ቅድሚ ሕጂ መጺኹም ዘይትፈልጡ፣ ንመጀመርያ ግዜ ናብዚ ሕብረት እዚ ዝመጻኹም ኣሕዋት፣ ስምኩምን ካበይ ከም ዝመጻኹምን ንገሩና እሞ ጽቡቕ ጌርና ኸኣ ክንላለየኩም። እግዚኣብሔር ይመስገን። ሓድሽ ዝመጸ ሰብ የለን? ንመጀመርያ ግዜ ዝመጸ ሰብ የለን ሎሚ? ኦኬ፣ ሕራይ። ሰላም ኣምላኽ ንዓኹም ይኹን። ቴድሮስ ብርሃነ እበሃል፣ ካብ ለንዶን ኦንታርዮ፣ ካብ የሩሳሌም ቤተክርስትያን ቸርች እየ መጽየ። ሰላም ንዓኹም ይኹን፣ ጎይታ ይባርክ። ዌልካም። ዌልካም ቴድሮስ፣ ዌልካም። እንቋዕ ብደሓን መጻኻ። ካልእ ዘይተላለየ? ሕራይ፣ ኣምላኽ ይመስገን። ኩልና ደቂ ገዛ ኢና ማለት እዩ። እግዚኣብሔር ዝተመስገነ ይኹን። ካብዚ ብምቕጻል ናብ መተንባህታ ክሓልፍ እየ። እቲ ሬጉላር ዝኾነ ንጥፈታት ናይ ቤተ ክርስቲያን ኣብዚ ብድሕሪ ተኣሽሙ ክገብርዎ እዮም፣ ፖስት ክገብርዎ እዮም። እቲ ሬጉላር ዝኾነ ነገር ማለት እዩ። እቲ ካልእ ዝተወሰኸ ሓደስቲ መተንባህታታት ዘሎ ግን ኣብዚ ክገልጸልኩም እየ ማለት እዩ። ኣምላኽ ይመስገን። ንዝመጽእ ሰንበት ፒክኒክ ማለት ከም ዘለና ምሽ ነብሲ ወከፍና ንኦገስት 2 ማለት እዩ። ንኦገስት 2 ፒክኒክ ከም ዘለና መቸም ኣቐዲምና ክንሕብር ጸኒሕና ኢና። ኩልኹም ድማ ትፈልጡ ኢኹም። ስለዚ ንመዘኻኸሪ ግን ንዝመጽእ ሰንበት ፒክኒክ ኣሎና። ልክዕ ሰዓት 10:30 AM ማለት እዩ፣ ቅድሚ ቀትሪ። ኣብኡ ንረኸብ። ዝጥመቑ ኣሕዋት እውን ስለ ዘለውና ሓቢርና ንኣምላኽ ክነመስግን ይብለና ኣሎ። ስለዚ እዚ ኣቐዲምካ ዝኸውን እዩ ማለት እቲ ኣመጻጽኣና ክንዛወር ጥራሕ ኣይኮናን፣ ፒክኒክ ክንገብር ጥራሕ ዘይኮነስ፣ እቲ ዝዓበየ ናይ ቤተ ክርስቲያን ዓብዪ ሓላፍነት፣ ንቤተ ክርስቲያን ዝተዋህበ ዓብዪ ሓላፍነት ድማ ካብኡ ሓደ ጥምቀት ስለ ዝኾነ፣ ብጎይታ የሱስ ክርስቶስ ኣሚኖም ዝጥመቑ ኣሕዋት ስለ ዘለውና፣ ስለዚ ኣብቲ ዝግበር ናይ ጥምቀት ስነ ስርዓት ድማ ኩልና ብሓንሳብ ኮይንና ክንሳተፍ፣ ንኣምላኽ ድማ ክብሪ ክንህብ ከም ዝግብኣና ኣብዚ ከም መተሓሳሰቢ ቀሪቡ ኣሎ። ስለዚ ቀልጢፍና ንምጻእ ማለት እዩ። ካልእ ኣብዚ ዓመት እዚ ዝመጻእኩም ኣጋይሽ እውን ዌልካም ስለ ንብለኩም ኩልኹም ምጹ ብለና ኣሎ። ስለዚ እዚ እውን ኣብዛ ፒክኒክ እቶም ከምዚ ኩሉ ግዜ ንገብሮ ነቶም ሓደስቲ ዝመጹ ኣብ ዓመት ማለት እዩ፣ መላለይ ንገብር ኢና። ስለዚ እዛ ናይ ሎማዓንቲ መላለይ ድማ ኣብ ቸርች ዘይኮነስ ኣብታ ናይ ፒክኒክ ቦታ እያ ማለት እዩ። ስለዚ ኩልኹም ሓደስቲ ማለት ሌላ ዘይገበርናልኩም ማለት ብደረጃ ቤተ ክርስቲያን ሌላ ዘይተገበረልኩም እሞ ሓደስቲ ምናልባት ኣብዚ ዓመት እዚ ዝመጻኹም፣ እቲ ንገብሮ ምልላይ ኣብዚ ናይ ፒክኒክ ስፍራ ስለ ዝኾነ ኩልኹም ሓደስቲ ክትመጹ ቤተ ክርስቲያን ተተሓሳስብ ማለት እዩ። ኣድራሻ ናይቲ ቦታ ውድባይን ኣብ ቫይፐር ኣብቲ ናይ ኣባላት ፖስት ተገይሩ ኣሎ ማለት እዩ። ኦልሬዲ ፖስት ገይሮሞ ስለ ዘለዉ ኣብ ናይ ቫይፐር ናይ ብርሃን ሰማይ ኣብኡ ስለ ዘሎ፣ ስለዚ ነቲ ኣድራሻ ካብኡ ክትወስድዎ ትኽእሉ ኢኹም ማለት እዩ። እንደገና ድማ ነቲ መዓልቲ ፒክኒክ ማለት እዩ ዝኸውን ምግቢ እተምጽኣ ደቂ ኣንስትዮ ንመራሕቲ ደዊልክን ሓብረአን። እዚ ምድጋም ዘድልዮ ነገራት ኣይኮነን። ኣምላኽ ይመስገን። ኦገስት 8 ኸኣ ትቐርብ ኣላ። ኦገስት 8 እንታይ ኣለና? እዋ፣ ያ፣ መርዓ ኣለና። እግዚኣብሔር ይመስገን፣ ናይ ጓልና ሚካልን ናይ ወድና ቶማስን። ስለዚ ኩላትና ተዓዲምና ኣሎና። እቲ ዕድመ፣ እቲ ኣብ ቀዳም ማለት እዩ፣ ንደቅና ኣብ ንግሆ ኣብ ዝግበር ኣገልግሎት ኣብዚ ኢና እንገብሮ ማለት እዩ፣ ነቶም ደቅና ማለት እዩ። እቲ ኣብቲ ናይ ምሸት ግን ዓበይቲ ማለት እዩ። እግዚኣብሔር ዝተመስገነ ይኹን። ካልእ ሓውና ዘርኢትን ፌቨንን ብውላድ ተባሪኾም ኣለዉ። ደዊልና እንቋዕ ሓጎሰኩም ንበሎም። ኣዋ። እዚ ሎማዓንቲ ዝነበረና መተንባህታ ነዚ ይመስል። ኣምላኽ ይመስገን። ዝተረፈ ኸኣ ከመይ ውዒልኩም? ኩሉ ሰላም ዶ? እግዚኣብሔር ዝተመስገነ ይኹን። ፓስተር ግርማይ፣ እግዚኣብሔር ኣዕዚዙ ባረኽካ። ኩሉ ነገርና ክሕደስ እዩ ዝብል ተስፋ እዩ ነይሩ። ኮነን? ኩሉ ነገርና ክትስእ እዩ። እግዚኣብሔር ከኣ ብቓሉ እንተኢሉ፣ ንቓሉ ዝተግህ ከም ዝፍጸም ከኣ ዝገብር እግዚኣብሔር ህያው እዩ። ኩሉ ሳዕ እግዚኣብሔር ባህሪኡ ደሓን ህዝቡ እዩ ዝደሊ። ክንደንን ኣይደልየናን እዩ። ክርስቶስ የሱስ መልኣኺኡ ምስኡ ክንዕረቕ፣ ህይወት ዘለኣለም ክንረክብ፣ ኩለንተናዊ ዝኾነ ጥዕና ሒዝና ክንመላለስ እዩ። እግዚኣብሔር ይመስገን። ስለዚ መዘምራን እግዚኣብሔር ኣዕዚዙ ይባርኩም። ስለ ዝጸንሓና ግዜ ኣምላኽ ዝተመስገነ ይኹን። ምናልባት እታ ናይ ደቅና ኣብዚ እዛ መርዓ መዓልቲ ማለት እዩ፣ ኦገስት 8፣ ደቅና ኣብዚ ምሳና ኮይኖም ነቲ ስርዓት እንተረኣዩ ኣብ ልቦም ዝተርፍ ነገር፣ እግዚኣብሔር ከኣ በቲ ዝግበር ቅዱስ ስርዓት ኣብ ውሽጦም ዝሓትሞ ነገር ክህሉ ስለ ዝኽእል፣ እቲ ዝዓበየ መኽሰብ ንሱ እዩ። ኣብዚ ኮይኖም ምሳና እንተረኣዩ፣ ናብኦም ዝመሓላለፍ ወይ ዝሰግር ነገር ኣሎ። ኪዳንሲ ርዝነት ከም ዘለዎ ይርድኡ። ኣብዚ ዓዲ እኮ ተተሓሒዝካ ምኻድ እዩ። እንተ ቆዶ ቆዶ፣ እንተ ዘይቆዶ ኸኣ ኣበሃላ ኣይኮነን። ረዚን እዩ ካብ መጀመሪኡ ክሳዕ መወዳእትኡ። እሞ ደቅና ከምኡ ክካፈሉ ምእንቲ፣ ክመሃሩ ምእንቲ ይምጽኡ። ንዖም ዝተዳለወ ኸኣ ምግቢ ድዩ ዋላ ኬክ ስለ ዘሎ ኣብዚ ብስርዓት ክእንገዱ እዮም። ጎይታ የሱስ ይባርኩም። ቅድሚ ናብ ካልእ ወይ መወዳእታ ምዝዛምና ሓንቲ ሓብቲ ኣላ ኣብ መንጎና እሞ፣ ወይዘሮ መብራት ሓብቲ በይ ኣላ ተምጽእያ እሞ። ተኽኢላ ቀስ ኢላ እንተትወፅእ። እዚ ክበሃል ዝጸንሐ ብሓውና ፓስተር ግርማይ ክመሓላለፍ ዝጸንሐ መልእኽቲ ገርመኒ ነይሩ። ኩሉ በቃ ደሓን እንተወፂእኪ ጽቡቕ፣ ዓቕሚ እንተስኢንኪ ኸኣ ንኣምላኽ ርሑቕ ኣይኮነን። ኣብኡ ከለኺ ክንጽልየልኪ ንኽእል ኢና። እወ፣ ንኽብሪ እግዚኣብሔር ግን እንተወፀት ጽቡቕ እዩ። ሕጂ እቲ ጫውጫው፣ እቲ ሕማቕ ድምፂ፣ ሓካይም ዝብልዎ ኣሎ እንዶ? ሓኪም ዝበሎ ናይ መወዳእታ ቃል ኣይኮነን። እግዚኣብሔር ዝብሎ እዩ ናይ መወዳእታ ቃል። ሓኪም ሰብ እዩ፣ ኣብ ውሽጢ ሰብ ዘለውን ብምልኣት ፍልጠት የብሉን። ስለዚ ሓኪም ሞት ክእውጅ ይኽእል እዩ፣ ብዓይኒ እግዚኣብሔር ግን ጥዕና፣ ብዓይኒ እግዚኣብሔር ግን ትንሳኤ፣ ብዓይኒ እግዚኣብሔር ግን ነቲ ሰብ ዝበሎ እግዚኣብሔር ክቕይር ይከኣሎ እዩ። ስለዚ ካብ ሕክምና ወፂኣ ጎይታ ክፍውሰኒ ኢላ መንጎና ተረኺባ ኣላ። እዚ ሎሚ ዝነበረ መልእኽቲ ኸዓ ናይ ብሓቂ ንኹላህና ዝምልከት እንድዩ፣ ብፍላይ ከኣ ንዓኣ ዝምልከት እዩ። ቃል ብቓል እዩ ዝዛረብ ነይሩ፣ ገሪምና ኣነ ናይ ብሓቂ። ስለዚ ሽማግለታት እግዚኣብሔር ዝሃቦም ስልጣን ኣሎ፣ ኢዶም ከንብሩላ እዮም። ክንጽሊ ኢና፣ ህዝቢ ኣምላኽ ንደንግጽ። ነቲ ድንጋጽ ስዒቡ ጎይታ ተኣምር ክገብር እዩ። ኣምላኽ ይመስገን። ኣብ ቤተ ኣምላኽ ክእለት ኣምላኽ ኢና ንእውጅ። ናህና ነገር ኣይንእውጅን ኢና። እቲ ዝተንስአ ጎይታ ሎሚ እውን ተኣምር ክገብር ከም ዝኽእል ንኣምን። ንኣምላኽ ዝጨንቆ ነገር ስለ ዘየለ። ብሓቂ። ሃሌሉያ። እስኪ ማይክሮፎን እሞ ሃብዎን፣ ማይክሮፎን ሃብዎን። ተጋደልዎም እንዲ ዝብል ቃል ኣምላኽ። እግዚኣብሔር ይመስገን። እስኪ ደድሕረይ ክትብሊ ኢኺ ሕጂ። እግዚኣብሔር ይመስገን። ደድሕረይ ክትብሊ ኢኺ። ቅድሚ ምጽላይና ደድሕረይ። እግዚኣብሔር ኣምላኸይ፣ እግዚኣብሔር ኣምላኸይ፣ የመስግነካ ኣለኹ። የመስግነካ ኣለኹ። በዛ መዓልቲ እዚኣ፣ በዛ መዓልቲ እዚኣ፣ ኣብ ቤትካ፣ ኣብ ቤትካ፣ ክርከብ፣ ክርከብ፣ ቃልካ ክሰምዕ፣ ኣሜን። ቃልካ ክሰምዕ፣ ቃልካ ክሰምዕ፣ ዕድል ስለ ዝሃብካኒ፣ ዕድል ዝሃብካኒ፣ የመስግነካ። የመስግነካ። ኣነ፣ ኣነ፣ ብፍለጥ፣ ብፍለጥ፣ ብዘይፍለጥ፣ ብዘይፍለጥ፣ በዲለካ እየ፣ በዲለካ፣ ኣሕዚነካ እየ። ኣሕዚነካ እየ። ምሕረት ግበረለይ። ኣሜን። ኣዎ። ምሕረት ግበረለይ። ምሕረት ግበረለይ። በደለይ ኩሉ፣ በደለይ ኩሉ፣ ደምስስ። ደምስስ። ካብ ሓጢኣተይ፣ ካብ ሓጢኣተይ፣ ኣንጽሃኒ። ኣንጽሃኒ። ወድኻ ኢየሱስ፣ ወድኻ ኢየሱስ፣ ኣብ መስቀል፣ ኣብ መስቀል፣ ተፈጸመ፣ ተፈጸመ፣ ኢሉ ዝኸፈሎ ዋጋ፣ ኢሉ ዝኸፈሎ ዋጋ፣ ምእንታይ ከም ዝኾነ፣ ምእንታይ ከም ዝኾነ፣ ኣሚነ፣ ኣሚነ፣ ፈቒደ፣ ፈቒደ፣ ንኢየሱስ፣ ንኢየሱስ፣ ይቕበሎ ኣለኹ። ይቕበሎ ኣለኹ። ኣባይ ክነግስ፣ ኣባይ ክነግስ፣ ኣባይ ክገዝእ፣ ኣባይ ክገዝእ። ጎይታ ህይወተይ ክኸውን። ጎይታ ህይወተይ ክኸውን። ይፈቕደሉ ኣለኹ። እፈቕደሉ ኣለኹ። ሃሌሉያ። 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 እስኪ ህዝቢ ኣምላኽ ንጸሊ ሕጂ። ንጸሊ ነዛ ሓብቲ እዚኣ ሓብትና እያ ብጎይታ። ተኣሚና ኣላ፣ ኣውጃ ኣላ። እግዚኣብሔር ይመስገን። እስኪ ንጸልየላ ሕጂ። ናይ ሞት ኣዋጅ ክቕይር ዝኽእል ጎይታ፣ ዝተንስአ ጎይታ ኣብ መንጎና ህያው እዩ። ጸልየላ እስኪ። ሃሌሉያ። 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 ማርታ ኣርባዕተ መዓልቲ ገይሩ እዩ ፈጺሙ ጨንዩ እዩ ምስ በለት፣ እንተ ተኣምንስ ክብሪ ኣምላኽ ከም ትርኢ ዶ ኣይበልኩኽን? ሃሌሉያ። ኣብ ክንዲ ሓብትና ኮይንና ክንኣምን ኢና። ትንሳኤን ህይወትን ከም ዝኾነት ጎይታ፣ ትንሳኤን ህይወትን ከም ዝኾነ ኢየሱስ። ሃሌሉያ። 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 ቦክራዲ ካላራቦ ሶክራዲያ ኮሳ ዳባቶ ክናዲ ማኦና ሪዳክሳቲ ካናሞ ኣክሩዳ ባካ ሮና ሚስግና ሮዳ ቢያኮሳ ዳባቶ ክናዲ። ሃሌሉያ። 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 እግዚኣብሔር ኣምላኽና ብጎይታ ብኢየሱስ ስም ነመስግነካ ኣለና። ክልተ ካባኻትኩም ኣብ ምድሪ ብዝልምንዎ እንተተሰማምዑ ካብ ኣቦይ ክወሃቦም ኢልካና ኣለኻ እሞ፣ እግዚኣብሔር ንተስፋታትካ ንቓልካ መሰረት ጌርና ተሰማሚዕና፣ ሓብትና ክትጥዒ፣ ሓብትና ክትሓዊ፣ ሓብትና ክትትንስእ፣ እግዚኣብሔር ናይ ሽምካ ሓይሊ ክብጀዋ በዛ ሰዓት እዚኣ ንጸሊ ኣለና። ብሓቂ ንሱ ንሕማምና ጾሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ሰላም ምእንቲ ክንረክብ መቕጻዕቲ ዘበለ ብኡ ወደቐ። ብስምብራቱ ኢኹም ዝሓወኹም ተባሂሉ ኣሎ እሞ፣ በዛ ሰዓት እዚኣ እቲ ንሕማምና ኩሉ ኣብ ነብሱ ዝጸዓነ፣ ኣብ ስግኡ ዝጸዓነ፣ ምእንታና ዝሓመመ፣ ምእንታና እተሰቀየ ጎይታ ሽሙ ንጽውዕ ኣለና። ብጎይታ ብኢየሱስ ስም ሓይሊ ሕማም ንሰብር ኣለና። ብጎይታ ብኢየሱስ ስም ናይ ሞት መንፈስ ንገንሕ ኣለና። ብጎይታ ብኢየሱስ ስም ኢድካ ከተልዕል ንእዝዝ ኣለና። ብጎይታ ብኢየሱስ ስም ክፉእ ትእውጅ፣ ሞት ትእውጅ። ብጎይታ ብኢየሱስ ስም ምኽርኻ ንብትኖ ኣለና። ብጎይታ ብኢየሱስ ስም ንዝርዝሮ ኣለና። ህይወት ንእውጀላ ኣለና። ሰላም ንእውጀላ ኣለና። ጥዕና ንእውጀላ ኣለና። ሓይሊ ንእውጀላ ኣለና። ምሕዳስ ንእውጀላ ኣለና። ንምኽርኻ ንግልብጦ ኣለና። ብጎይታ ብኢየሱስ ስም ቋንቋኻ ኣደባለቕ። ብጎይታ ብኢየሱስ ስም ኢድካ ኣልዕል። ብጎይታ ብኢየሱስ ስም ጥዕና ይኹን። ብጎይታ ብኢየሱስ ስም ትንሳኤ ይኹን። ካብ መንበስብስታ ክሳብ ከብዲ እግራ ፍኒሕኒሕ ይኹን። ኩሉ ኣካላታ ከምቲ ንስኻ ዝደኮንካዮ ናብ ንቡር ጥዕና ይመለስ ንብል ኣለና። ንሰብ ዘይከኣል ንዓኻ ከኣለካ እዩ። ኣብ ሽምካ ፈውሲ ኣሎ፣ ኣብ ሽምካ ሓይሊ ኣሎ፣ ኣብ ሽምካ ተኣምራት ኣሎ። ብጎይታ ብኢየሱስ ስም ትጥዐ ንብል ኣለና። እግዚኣብሔር ኣምላኽና ስለ ዝሰማዕካና ነመስግነካ ኣለና። ሃሌሉያ። ንስኻ ትድንግጽ ጎይታ፣ ንስኻ ትርሕርሕ ጎይታ ስለ ዝኾንካ ብዘይ ምኽንያት ኣየምጻእካያን እሞ ክብሪ ንህበካ ኣለና። ውሉድካ ስለ ዝኾነት ነመስግነካ ኣለና። ወራሲት መንግስትኻ ስለ ዝኾነት ነመስግነካ ኣለና። እቲ ዝዓበየ ሕማም ካብኣ ስለ ተኣልየ ነመስግነካ ኣለና። መንፈሳዊ ጥዕና ስለ ዝረኸበት፣ ምሳኻ ዕርቂ ስለ ዝረኸበት ነመስግነካ ኣለና። ክብሪ ኩሉ ንዓኻ ይኹን። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸኣ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። እግዚኣብሔር ይባርኽኩም።